ኦኬ፣ ሃራይ የቐንየለይ ብዝሃብክኒ ዕድል ፌቡ ሓፍተይ። ስመይ ሓድሽ ጎነፀ ገብርኤት ይበሃል። ተወሊደ ዝዓበኹሉ ዑና ሽሓቕ ኣብ ኣርባዕተ በለሳ፣ ዝነብረሉ ዘለኹ ከዓ ኣብ እስራኤል ማለት እዩ። ነዚ ወሪዱና ዘሎ መዓት ናብ እዚ ሕብረተሰብ ዘይፈለጠ ክፈልጥ ነዚ ዕድል እዚ ዝኸፈትክልና ፌቡ ካብ ልቢ የመስግነኪ ማለት እዩ። የቐንየልና፣ ክብረት ይሃበልና። ብስም እቲ ውፁዕ ህዝቢ ድማ ፃማኺ ክትረኽቢ ኢኺ ማለት እዩ። ኣነ እንታይ ክብል፣ ብብዙሕ ምኽንያታት ንዛረበሉ ኢና። ብዙሕ ዘይፈልጥ ሰብ ኣይክህሉን እዩ፣ ይፈልጥ ማለት እዩ። ግን ዕድል ረኺብና እውን ሓቂ ተሓይሽ ነዚ ቁስሊ እዚ፣ ነዚ መከራ እዚ ናብ ሕብረተሰብ ክነካፍል ኣይከኣልናን ማለት እዩ። ንሕና ሕጂ ከም ኣነ ከም ተወላዲ ኣርባዕተ በለሳ ኣብኡ ተኲረ ክዛረብ እየ። ኣብቲ ካልእ ብዙሕ ዘይፈልጦ እውን ክህልወኒ ስለ ዝኽእል ማለት እዩ። ንሕና ካብ 98 ክሳብ ሕጂ ሓንቲ ግዜ ነታ ዓድና ምስ ገደፍናያ ርኢናያ ኣይንፈልጥን ኢና ማለት እዩ። ርኢናያ ኣይንፈልጥን ኢና ማለት እዩ። ኣነ ወዲ 10 ዓመት ከለኹ እየ ካብቲ ዓዲ ወፅየ። ሕጂ ወዲ 31 ኣለኹ ማለት እዩ። ካልእ ብጣዕሚ እዩ ሓፍተይ ንክዛረቦ ብጣዕሚ ዝኸብደኒ፣ ኣብ ስምዒት ዘእቱ ንዝኾነ ሰብ ማለት እዩ። ምክንያቱ ኣነ ሕጂ እቲ ቆስለይ እዩ ዝጉዳእ ዘሎ፣ እቲ ኣብ ዝባነይ ዘሎ ቆስልስ ይጉዳእ ኣሎ ማለት እዩ። ዓንተይ ሓድሽ ሓወይ እንታይ ኢሉ ነይሩ? ሓድሽ ሓወይ ጽናሕ እሞ፣ ናይ መንኩም እዩ ተኸፊቱ ዘሎ፣ እባ ክስታይ ዕጸዎ። ኦኬ፣ ቀጽል ሓድሽ ሓወይ። ኣንተ ወይ ካሕስ ሓወይ እንታይ ኢሉ ነይሩ? ንዛረበሉ ኣለና። ዋላ እንዳተጎድአ ተዛረበሉ። ምስ ተዛረብና ጥራይ ኢና ፈውሲ ንረክብ። ርዳእኒ፣ ማዕረ ከቢድ። ኦኬ፣ ደሓን ብዝተኻእለኒ ቁሩብ ክስታይ ክገብር እየ፣ እቲ ስምዒተይ ክውሕጦ ክፍትን እየ። እንታይ ኢሉ ነይሩ ኣንተ ወይ ካሕስ ሓወይሲ፣ ቆልዑ ተወሊዶም ዓብዮምሲ ደቂ 21፣ ደቂ 24፣ ደቂ 22 ኮይኖምሲ ገዛ ሪኦም ዘይፈልጡ፣ እንዳ ቤተሰብ ከይዶም እንድሕር ገይሾምሲ ነቲ ገዛ ዝጸቕጦም ዘሎ ኮይኑ ይስምዖም፣ ካብኡ ክሃድሙ ዝደልዩ ገለ እዮም ነይሩ ማለት እዩ። ብጣዕሚ እቲ ርኡይ ሓቂ ማለት እዩ። ን21 ዓመት፣ 20 ዓመትሲ ገዛ ርኢናዮ ዘይንፈልጥ፣ ከመይ ከም ምዃኑስ ዘይንፈልጦ ማለት እዩ። እዚ ናባና ዝወረደ መዓት እዚ ኢልካ ኣይውዳእን እዩ ማለት እዩ። ብጣዕሚ ከቢድ እዩ። ዋላ ሓንቲ ኣብ ልዕለና ዘሎ ናይ ስነ ኣእምራዊ ጸቕጢ ገለ ከቢድ እዩ ብጣዕሚ። በቃ ኣነ ንክገልጾ በቃ ዓቕሚ እየ ዝስእነሉ ማለት እዩ። ሕጂ ንሕና ካብ 98 ካብቲ ዓድና ካብ ዝወፀናሉ ጀሚርና ካብ ማጨና ናብ ፍልሖ ዝበሃል፣ ካብ ፍልሖ ዝበሃል ናብ ዓልባ፣ ካብ ዓልባ ንማውራይ ተመሊስና። ኣብ ማውራይ ከዓ ካብ 2008፣ 2007 ማለት እዩ። እተን ኣብኡ ዝነበራ ዓድታት ኩለን በቃ ሰላም ኮይኑ ዓድኩም ክትከዱ ምስ ተባህሉ ዓዶም ምስ ከዱ ኣብኡ ተሪፍና ማለት እዩ። እንታይ እቲ ንዓና ዘትረፈና እስኪ ይነገረና ገለ ተባሂሉ ናትኩም ደሓን እዩ። እዚኦም ይደይቡ ይኺዱ እሞ ድሕሪኦም ንስኹም ክትኸዱ ኢኹም ገለ ኢሎሞም ነቲ ሕብረተሰብ ኣብኡ ክስታይ ገይሮሞ ማለት እዩ። ድሕሪ ቁሩብ ግዜ እዋ እንታይ እዩ እዚ ጉዳይና እባ ይነገረና ገለ ኢሉ እቲ ህዝቢ ክዛረብ ክጠርዕ ገለ ምስ ጀመረ፣ እዚ ናትኩም ዓዲ ከይዱ ስለ ዘሎ ንትግራይ፣ ንኢትዮጵያ ማለት እዩ። እስኹም ኣብዚ ክትጸንሑ ኢኹም ክሳብ ቦታ ንደልየልኩም ገለ ኢሎም ማለት እዩ። ዋ ንሕና ካብዚ ዝነበረ ሕብረተሰብ ዝበዛሕና ኣይኮናን ኢና። ካብኦም እውን ካባና እውን ዝበልጹ ኣይኮኑን እዮም። ኣብቲ ዓድና ክንጸንሕ እሞ ድሕሪኡ ድላይኩም ክትገብሩና። ንሕና ግን በቃ ኣብዚ ክንተርፍ ኣይንኽእልን ኢና ገለ ኢሎም ምስ ተዛረቡ ማለት እዩ። ብዙሓት ሰባት በቃ ከምዚ እዚኦም ዓዲ እዚኦም ዋላ ሓንቲ በቃ ክሰምዑና ኣይከኣሉን እዮም። ስለዚ ዝግበር ግበርዎም ገለ ኢሎም ክስታይ ምስ ገበሩ፣ በሉ በቃ ከይዱ ስለ ዘሎ ናብኦም ክትኸዱ ይትኽእሉ ኢኹም። ስለዚ ንጋሽ ባርካ ኢኹም ክትኸዱ ኢሎምና ማለት እዩ። ንጋሽ ባርካ ክትኸዱ ኢኹም። እባ ንሕና ሲ ብዙሓት ኣይኮናን ኢና። መሬት ኣኮለ ጉዛይካ ንዓና ኣይጸበናን እዩ። ስለዚ ሲ በጃኹም ንሕና ናብ ዘይንፈልጦ ዓዲ ንጠፍእ፣ ናብ ዘይንፈልጦ ሕብረተሰብ ከይድና ሓድሽ ክስታይ ካብቲ ባህልናን ካብቲ መንነትና ካብ ንጠፍእ በጃኹም ኣብ ገለ ግበርና ኣብዚ ከባቢ ንእሽተይ ድልና ኢሉ ገለ ዝተዛረበ ኣይከውን ኢሎሞ። እቲ ዝወሃበና ዝነበረ ቁሩብ ቁራቦ ኣብ 2007 8 እየ ዝብለኪ ዘለኹ፣ ደው ኣቢሎሞ ንሓደ ዓመት ማለት እዩ። ወላ ሓንቲ ብዘይ ዝኾነ ኩሎም ኣቦታትና ገለ ሸውዓተ ሸሞንተ ቆልዑ ገዲፎም ኣብ ገዛ ነቲ ሃገር ክብሉ ከቲቶም እዮም የለውን። ኣዴታትና በቃ ካብተን ዝወሃበን ገለ እየን ንዓና ክስታይ ዝገብራና፣ ወላ ሓደ የለን ማለት እዩ። እንስሳና ኩለን ጠፊአን እየን። መብዛሕትኡ እቲ ሕብረተሰብ ብመጓሰ ብሕርሻ ገለ እዩ ዝነብር። የለዋን፣ ጠፊአን እየን። ኣብቲ ዝነበረ ኲናት ድዩ ብገለ ተበታቲነን እየን ማለት እዩ። እሞ እንታይ ደኣ ትገብሩና? ንሕና ክትኸዱ ተኮይንኩም ናብኡ ጽቡቕ መጣይስኩም ገለ ክንበኩም፣ ዘይንበኩም ዘይትኸዱ ተኮይንኩም ግን ንገብረኩም ነገር የብልናን ኢና በቃ ኢሎም። ኣብቲ ክሳድ ማይ ውራይ ትበሃል ኣብዚ ናይ ደጊዐን እዩ፣ በዓል ጉንዘቦ ገለ ዝበሃል ዓድታት ማይ ውራይ ኣብኡ ይገድፉና ንዓመት ማለት እዩ። ብዘይ ዝኾነ ነገር፣ ወላ ሓደ በቃ ንረኽቦ ሓገዝ የለን። ኣብኡ ኮፍ ኢልና ሕጂ እቲ ሕብረተሰብ ዓቕሉ ምስ ጸበቦ ገለ መለ 10 ግዜ ከይዱ ይጠርዕ ማለት እዩ። ከምታ ዝበልናኩም ሕራይ ትብሉ ተኮይንኩም ክትኸዱ ኢኹም፣ ዘይትኸዱ እንድሕር ኮይንኩም ግን ዋላ ሓንቲ ንገብረኩም ነገር የብልናን ይብልዎም ማለት እዩ። እቲ ሕብረተሰብ ግን ናይ ብሓቂ ሓርኮትኮ ዝብል ሕብረተሰብ እዩ። ባዕሉ ፋሕ ኢሉ ናብቲ ዓዲ ተወፊሩ ድዩ ኣብቲ መሬት ገለ መለ ሓራሪሱ ነቲ ሓደ ዓመት ነብሱ ክኢሉ ማለት እዩ። በቃ ንሕና ዋላ ሓደ ሕጂ እውን ቃል ኣይንዓጽፍ ኢና። እንተኾነ ናብቲ ዓድና ተጸጉዕና ንፋስ ዓድና ረኺብና ኣብኡ ክንመውት፣ ካብኡ ተዘይኮነ ግን ካብዚ ንኸዶ የብልናን ኢና። እቲ ድሌትኩም ክትገብሩ ከዓ ነፍቅደልኩም እምበር ንሕና ብድሌትና ናብ ሓደ ንኸድና ገለ ብዝበለሉ ኣኸባ ተደጋጋሚ ተደጋጋሚ ኣኸባ ይግበሮ ነይሩ። ብድሕሪኡ ሓደ ግዜ እቲ ኣመሓዳሪ ዝነበረ ናይ ጾሮና ክመጽእ፣ እቶም ዝነበሩ ኣመሓደርቲ ገለ እውን ኣኸባ ክገብሩ ነቲ ህዝቢ ሓዲኡ ክነግሩ ገለ ኢሎም ተኣሽሞም ዝገብሩ ዝነበሩ፣ እቲ ዝነበረ መንእሰይ ኣብኡ እቶም ሰባት ክመጹ እሞ በቃ እቲ ሙስጠፋ ገለ ዝበሃል ክመጽእ ናብኡ፣ ብድሕሪኡ ንዑ በቃ ቀቲልናዮ ንኺድ፣ በቃ ንጥፋእ፣ እንተ ወላ ሓደ ንጠፍእ ኢና ዘለና። ኣብኡ ግን ንዑ ሓዲእ ጌርናዮ፣ እሱ እዩ ኩሉ ዝገብረና ዘሎ፣ ንዑ ሓዲእ ጌርናዮ ንጥፋእ ገለ ተባሂሉ፣ እቲ ዝነበረ መንእሰይ ተኣሽሙ ገይሩ ማለት እዩ። እሱ ክመጽእ ኣይከኣለን እዩ። እቲ ወዲ ኣሽከለ ዝበሃል መጺኡ፣ ኣይመጽእ፣ ምስ መጸ 5 ደቂቕ ገለ ኣይገበረን እዩ፣ ቀልጢፉ ተኣሽሙ ገይሩ ማለት እዩ። ተኣልዩ ከይዱ። ኣብኡ ብዙሕ ነገር ተፈጺሙ። ኣነ ኣብዚ ክዛረበሉ ኣይደልን እየ። ብጣዕሚ ሕማቕ ነገር ተፈጺሙ ኣብኡ ማለት እዩ። ብድሕሪ እዚ በቃ ብወተሃደራት ኣምጺኡ፣ 17 ድዮም ገለ ዝበሃሉ እዮም ነይሮም። ነቲ በረኻስ ከምዚ ናይ ጸላኢ ቦታ ኣኽቢቦም ገለ ይሕልዉና። እሸይ እንተወጺኻ ይሕዙኻ፣ ይሃርሙኻ፣ በቃ ክትኸድ ኣለኻ ኢሎም። ናብ ገለ ነገር ክትኸይድ ተደሊኻ ሒዞም ይሃርሙኻ። ለይቲ ለይቲ ኣኽቢቦም ይሓድሩ፣ ብሓለዋ ይሓድር ማለት ከምዚ ዕሊ ልክዕ ድፋዕ ገለ ዝሕሎ ወይ እንዳ እሱራት ገለ ከምኡ ይሕሎ ማለት እዩ። ውጽእ ተይልካ በቃ ቅርስም ቅርስም የብሉኻ። ድሕሪኡ ዓቕልና ምስ ጸበበና በቃ እንታይ እዩ ዝግበር ዘሎ? ንሕና እዚ ደቅና ሰዊእና፣ ብምልኦም ደቅና ኣፊርናዮም ነዚ ሃገር እዚኣ ክሕልዉ ኢሎም። ንሕና ካብ ብኦም ኣብዚ ንጭፍጨፈሉ እንታይ እዩ እቲ ጸገም? በቃ ገለ ኢሉ እቲ ህዝቢ በቃ ኣብ ሕማቕ ነገራት ከብል ምስ ጀመረ ብድሕሪኡ ምጽእ ኢሎም እንዳ 25 ድዮም ዋላ ኣይደኖ ጽቡቅ ገይሮም ኣይዝክሮን እየ ኣነስ፣ ፋሽን ገበረለይ ኣሎ። እንዳ 17 እዮም ይመስለኒ እንተዘይተጋግየ መጺኦም ነቲ ጽላል ዝነበረና ነተን ሓደ ሓደ ቴንዳ 8 9 ዓመት ገይረን ዝነበራ ምጽእ ኢሎም ቴንዳ ካራ ገይሮም ቁንጥብ ቁንጥብ ኣቢሎም ኣብ ማኪና ጸቒሎም። እዚ ህዝቢ ከይሪኦ ሰዓት 5 ናይ ምሸት እየን እተን መካይን መጺአን። ኣበየን ውዒለን እንደ ኣይርደኒ፣ በዚ ሃዞም ገሊአን ውዒለን መስለኒ ተኣኪለን ሰዓት 5 ናይ ምሸት ጽዕን ጽዕን ኣቢሎም ኣበይ ኣላ እንስሳ፣ ኣበይ ኣለዉ ገዛ፣ ስድራ ኣለዉ ዶ ገለ መለ ወላ ሓደ ኣይጽግሞምን እዩ። ነቲ ዝነበረ ቴንዳታት ካራ ገይሮም ቁርጽቁርጽ ኣቢሎም ኣብ ማኪና ይሰቕልዎ ማለት እዩ። ንድሕሪት ገለ ተይልካ በቃ ቁሩብ እንተ ኣሽሙ ተኮይንካ በቃ በዚ በቲ ብረት ገይሮም እዮም ዝሃርሙኻ። በቃ እንድዒ ኣደታትና ሽዑ መሬት ጠፍጢፈን ረጊመን እዮም። እዛ መሬት ሲ ትጥለምኩም ኢሎም እዮም። ንሕና ደቅና ሃገር ክሕልዉ ኢልና ኣፋኒና ሰዲድና፣ እስኹም ብኣኹም ግን ንድፈር ኣለና። እሞ እዛ መሬት ሲ ትጥለምኩም ኢለን ሽዑ መሬት ጠፍጢፈን ረጊመን እየን። ኣብኡ ሓንቲ ሰበይቲ ነይራ ዓባይ በዓልቲ ዓድናስ እንታይ ኢለን፣ በርሀ ወደይስ ነዛ ናጽነት እዚኣ ከተምጽእ ኢልካ ኢኻ በረኻ ኣውፊርካ ጠፊእኻ ብኻ ዘይመጸት በቃ ከልቢ ከም ዝበልዐካ ኢለንኦ ማለት እዩ። ኩሉ ሰብ እንዳሰምዐን ገለ ማለት እዩ። ተሰቒልና ሽዑ ፈቲኻ ፈቲኻ እቲ ሓደ ቆልዓ ምስ ሓንቲ መኪና ይስቀል፣ እቲ ሓደ በቃ እንድዒ ከመይ ምዃኑ እቲ ንብረት ገለ መለ ኣይርደካን እዩ። ሕውስ ኣቢሎም ጽዕንና ማለት እዩ። ሕሰብ እዮ ንጋሽ ባርካ ኢና ክንከይድ ማለት እዩ። ሕክምና የለን እዩ፣ ኣውቶቡሳት ንሕሙማት ገለ ዝኾነ የለዋን። ጥኑሳት ኣለዋ ገለመለ በቃ ኣብ ዝባን መኪና ኣብ ልዕሊ እቲ ንብረትካ ትስቀል። ከምዚ ወተሃደራት ካብ ሓደ ቦታ ናብ ሓደ ቦታ ክኸዱ ከለውስ ኣብ ልዕሊ እቲ ንብረት ኣብ ላዕሊ ገለ ይፅዓኑ፣ ከምኡ ኢና ተፃዒና። ሽዑ ክንከይድ ከለና ህዝቢ ብምሉእ ናይቲ ከባቢ እውይ ዝብል ዘሎ ለይትገድፎም ዋላ ሓሙሽተ ኣርባዕተ ስድራ ሓውና እሞ በዚ ዘለዋ ዓድታት ክነፀጉዕ እንታይ እዮም በዲሎም ማዕረ ክንድዚ ገለ ኢሉ ህዝቢ እውይ ዝብል ዘሎ ተፃዒና። ብዝኾነ ወተሃደራት እንዳተሓለና ሽዑ ክወርተ ኢልካ ዋላ ክሸይን ብዘይ ፍቓድ ተኮይኑ ትስሕነ ኢኻ ማለት እዩ። ከምዚ በቃ ልክዕ ምሩኽ ማለት እዩ። ከይድና ብፀልማት ማለት እዩ፣ ንደቀምሓረ ሰዓት 9 8 ገለ ዝኾነ ኣቲና፣ ፀልማት እዩ። እዚ ኮነ ኢልካ ህዝቢ ከየርእየና እሞ ገለ ነገር ከይገብር ተባሂሉ እዩ ተፃዒና ከይድና ማለት እዩ። ብለይቲ ንበዓል ኣስመራ ኩሉ ሓሊፍናዮ። ኣብ በዓል ባልዋ ንኸረን ክትወርድ ከለኻ ባልዋ ዝበሃል ቁሩብ ኣዕሪፍና ማለት እዩ። ሕብረተሰብ እዩ ቆልዓ ሰበይቲ ናብ ልዕሊ ማኪና ተፃዒነን ዘለዋ። ኣይኮነን ዶ ቆልዓ ሰበይቲስ ዋላ እቶም ወታደራት ገለ እውን በቲ ፅርግያ ንሱ ክሓልፉ ብጣዕሚ እዩ ኣፀጋሚ ማለት እዩ። ትፈልጡ ትህሉ ትኾኑ ኢኹም፣ ብጣዕሚ ከቢድ ማለት እዩ። ኣበይ ከም ዘለኻ እውን ገለ ኣይትፈልጥን ኢኻ። ኣብቲ ላዕሊ ማኪና ኩላትና በቃ ተዘሪርና ገለ መለ ኣዴታትና ኣበይ ከም ዘለዋ ኣይንፈልጠን ንሪአና ዋላ ኣሕዋትና ገለ ብኡ ወሪድና ኣብቲ ታሕቲ እቲ ህዝቢ ስኢሉ ተዘርጊሑ ማለት እዩ። ናይ ቁሩብ ሰዓታት ገለ መለ ዕረፍቲ ረኺቡ። እዚ ክብለኪ ከለኹ ማይ የለን እዩ፣ ዋላ እኽሊ መግቢ ገለ የለን እዩ። ስኢልካ ኸ በቃ በቲ ቁሪ በቲ ክስታይ በቃ እንድዒ በቃ ሬሳታት ገለ ኢና ተቐየርና። ኣብኡ ናይ ሰዓታት ገለ ዕሪፎምና እቲ ህዝቢ ከየርእየና ተባሂሉ ከዓ ሽዑ ብለይቲ ከዓ ተበጊስና ማለት እዩ። ብለይቲ ተበጊስና በቃ ኣብ በዓል ባሮንቱ ገለ ክንበፅሕ ከለና ቁሩብ መብራህቲ ገለ ፀሓይ ገለ ገለ ክበርቕ ጀሚሩ። ብድሕሪኡ ንኸይድ ማለት እዩ። ኣይዕርፉን እዮም መኻይን፣ ኣበዮም በንዚን ዝመልኦን ኣይርዳእን እዩ፣ ኣይነዕርፍን ኢና ምክንያቱ ገለ ነገር ከይፍጠር ገለ ኢሎም በቃ ትም ኢሎም ጥራይ እዮም ዝኸዱ። ከምኡ እዮም ዝብልዎም ነቶም ኣውቲስታት ነይሮም ሓለፍቲ ምሳና እንደ ኣይዝክሮም ነይር። እተን መኻይን ንኣሽቱ ዝመርሓ ዝነበራ እዮም ተፃዒኖም ነይሮም። በቃ ዋላ ኣውቲስታ ገለ ክወርድ ማይ ክሰቲ ገለ መለ ኣይፍቀዶን እዩ፣ በቃ ኣይፍቅድሎም እዩ። ብድሕሪኡ ንኸይድ ማለት እዩ። ብድሒረ ብዝፈለጥክዎ ዳሕራይ ተሰነይ ምስ ኣተና መንግስተ ሰማይ የዋርሶ ወዲ ለገሰ ብዘዳሎ ኣብቲ ናይ ተሰነይ ዝነበረ ክዳር መግቢ ገለ ተዳልዩ ፀኒሑና፣ ከምዚ ኣሎ ተባሂሉስ ባዕሉ ዘዳለዎ ማለት እዩ። ኣብኡ ፀኒሕና ገለ ክንበልዕ ኣይከኣልናን ኢና። በቃ ኩላትና ሬሳ ኢና ተቐይርና ዘለና። ዋላ ነቲ ማይ እውን ተሰቲኻዮ ገለ ሽዑ ስለ ዝሓለፈካ በቃ ተመሊስ ኢኻ። ዋላ ሓደ ዓቕሚ ዝበሃል የለን እዩ። ኣብኡ ብዙሓት ኣዴታትና ነፍሰ ጾራት ዝነበራ ዓበይቲ ኣብ ሞት በፂሐን ገለ ብሰንኩ እውን እቲ ድቅታት ዝነበረን ጥንሲ ከይድወን። ብዝኾነ ኣብኡ ቁሩብ ትንፋስ ጌርና ንእሽተይ ማለት እዩ። ኣብዚ ከባቢ በዓል ገርሰት ዘሎ ፈግምራሕ ዝበሃል ቦታ ደርብዮምና ማለት እዩ። ምሸት ኣብኡ ኣቲና ተደርቢና በቃ ኣግራብ እዩ። በቃ እንድሒ ከምዚ ዓዲ ክትብሎ ገለ ንዕኡስ የፀግመካ እዩ። ምክንያቱ ንሕና ምስቲ ኣብቲ ከበሳ ገለ ዝለመድናዮ ማለት እዩ። ድሕሪኡ ኣብኡ ምስ ደርበና ናይ ምሸት እዩ፣ ወላ ሓንቲ ንፈልጦ ነገር የለን። ቴንዳ እዩ በቃ ካብዘን መኻይን ወታደራት ፀኒሖም ናብኡ ድርቢ ድርቢ ኣቢሎም ኣብቲ መሬት ጉሒፎም ገለ እቲ ንብረት ወላ ሓንቲ ሰበር ኣይሰበር ንብረት ይሃሉ ንዕኦም ኣይንታዮም ማለት እዩ። ብድሕሪኡ በቃ ክትድቅስ ገለ ተበልካ ኣብኡ ገለስ ኣትማን እዩ መዓት፣ በቃ ኣብኡ ደየለዉ እንስሳታት ገለ የለዉ ይመፁ። በቃ ተደቂስካ ገለ መዞም ህፃውንቲ ቆልዑ ተመን ተጠቒሉ ዝፀንሐካ ገለ ነገር ተጌርካ በቃ ወላ ሓደ ነገር ክንገብር ኣይከኣልና ማለት እዩ። ዓቕልና ምፀበበና ሽዑ እንታይ እንታይ እዩ እዚ ኩሉ ገለ መለ ተባሂሉ ዋላ እቶም ዕረፍቲ ዝነበሩ ኣብኡ እቶም ሓደ ሓደ ዝነበሩ ኣሲሮም ገለ ክወስዶም ጀሚሮም። ዋላ እቶም ዘይመፁ ዝነበሩ በቲ ከባቢ ዝነበሩ ኣቦታትና ገለ ናይቲ ዓድታት ገለ ማለት እዩ መፂኦም ብጣዕሚ ኣብኡ ተናዊፆም ገለ በቃ ክፃወሩ ኣይከኣሉን እዮም። ሓደ ሓደ ከም ዝመፁ ገለ ነይሮም። ንሕናሲ ሃገር ንሕሉ ኣለና ንብል መፃወቲ ኮይኖም ከምዘይምልከተና ነታ ሃገር ግቡእና ከምዘይገበርናላ ካብቲ ዘሎ ሕብረተሰብስ ከምዘጉደልናላ ገለ ኢሎም ብጣዕሚ ኣብኡ ዋላ ሓደ ነገር ኣይረኸብናን ኣለና። ካብኡ ኣብኡ ሰሙን መመላእታ ገለ ዋላ ነታ ቴንዳ ገለ ክተኽላ ገለሲ ዓቕሚ ይብልና፣ ኩላትና ሓሚምና ኢና ዘለና ኣብቲ ግዜ እሱ። ዓቕሚ ዘለዎ ገለ ገረብ ኣምፂኡ ፅላል ክገብር ገለ ዝኽእል የለን። ብጣዕሚ እንድዒ ኣነ ኣብ ሓደ ወዲ ዜጋ እዩ ትብሎ ወዲ ሃገረይ ትብሎ ናተይ ሕብረተሰብ ትብሎ ከምኡ ዓይነት ጭካነ ገለ ማለ ኣብ ሂወተይ ሪአ ኣይፈልጥን እየ። ከምዚ ተኻይዱ ማለት እዩ። ብድሕሪኡ በቃ ኣብዚ ንሃለኩም ሕርሻ ኣብዚ ክትሓርሱ ኢኹም ገለ መለ ኢሎም ክስታይ ገይሮምና፣ እቲ ሕብረተሰብ ክቕበሎ ገለ ኣይከኣለን እዩ። በቃ ክምለስ ጀሚሩ ማለት እዩ። ዋላ ብክሳሩ ፅዒኑ ገለ ናብቲ ከበሳ ንጦርና ገለ ክኸይድ ጀሚሩ ማለት እዩ። እዚ ምስ ፈለጡ ሽዑ ብወተሃደራት ከም ዝሕሎ እዮም ገይሮሞ። ወተሃደራት ከም ዝሕሎ፣ እቲ ሕብረተሰብ ናብ ዝኾነ ነገር ክንቀሳቐስ ከም ዘይኽእል ገለ ማለት እዩ። ብድሕሪ እዚ ድሕሪ ቁሩብ ኣዋርሕ ገለ መለ ዝወረና ወርሒ ክልተ ገለ ቢሉ እዩ ነይሩ። የለን ሲስተም ናይቲ ከባቢ ገለ መለ ኣይንፈልጦን ኢና። በቃ ከምቲ ናይ ከበሳ ገለ መለ ኣይኮነን። ኩሉ ነገር ዝተሓዋዊስና እቲ መሬት ኮሊልና በቃ ተዳሸ ገለ ኢልካ ብኦቢልካ ትጠፍእ ኣይትፈልጦን። ናብታ እታ ስድራኻ ዘለዋ ናብታ እግሪ ገረብ ገለ ክትምለስ ኣይትኽእልን ኢኻ። እሞ ኣብዚ ምንባር ኣይኮነን እዩ በቃ ምጥፋእ ምጥፋእ እዩ። በቃ ጠፊእና ኢና ዘለና ካብቲ ዘለና ሕብረተሰብ ኣብ ዝፈለጥናዮ ልምዲ ጠፊእና ኢና ዘለና። ኣብዚ ኣብኡ በቃ እቶም ሕዳር ገለመለ ዝበሃሉ ኩሉ ነገር ዝተሓዋዊስና በቃ ክንክእሎ ገለ ኣይከኣልናን እዩ። ሽዑ ካብቲ ወርሒ 7 ገለ ዝነበረ መንእሰይ ንሕናሲ ኣብ ጾሮና ኢና ዓብይና፣ ዶብ እዩ ዓድና፣ ወላ ሓደ ኣይጠፍአናን እዩ። ኖንዶ ተሃሂሉ ገለ ወታደራት ደይብሉስ ዋላ እንከለዉ እውን ንፈልጦ ኢና። ንትግራይ ምኻድ ገለስ ወላ ሓንቲ ይጸግመና። እዚ ኩሉ መንእሰይ ገለ ዝነበረ ወላ ሓደ ኣይከደን ነይሩ። ክሳብ ሽዑ ስቕ ኢሉ እዩ ነይሩ። ካብቲ ወርሒ 7 ሽዑ በቃ ምጥፋእ ምጥፋእ እዩ ገለ ኢልና በቃ እንዳተጎጀልና ገለ መለ ክንጠፍእ ጀሚርና ማለት እዩ። ስድራና በቃ እቶም ሓይሊ ዘይብሎም ሓይሊ ይብሎም እዮም ናበይ ክገብሩ ኢሎም በቃ ገዲፍናዮም ክንጠፍእ ጀሚርና ማለት እዩ። ኣብቲ ከባቢ ኣብቲ ዓድታት ሲ ብጣዕሚ በቃ ብቁፅሪ ብዘብል በቃ መዓት መንእሰይ ገለ እዩ ነይሩ። በቃ ገዲፍናዮ ኩላትና ጠፊእና ስድራና ኣብኡ ገዲፍናዮም። ብድሕሪኡ በቃ ክሳብ ሽዑ እቲ ነገራት ገለ መለ መመሊሱ እዩ ዝኸፍአና። በቃ ወላ ሓደ ነገር በቃ እዚ ዋላ ነታ ማይ ፅሪቲ ገለ እውን ድሕሪ ክንደይ ገለ እዩ በቃ ብገለ ገለ ኢኻ ትረኽቦ። ወላ ሓደ ነገር ተገብረልና ነገር የለን። እቲ ከባቢ ተብኡ ዘሎ ሕብረተሰብ ግን ናይ ብሓቂ ንፉዕ ሕብረተሰብ ገለ እዩ። ገለ ኣምፂኦም ህቡኻ ወረቀት ማይ ገለ ይቕርቡልካ ገለ መለ። ንሕና ኩሉ ነገር ተሓዊሱና ስለ ዘሎ በቃ ወላ ሓደ ክንገብር ኣይከኣልናን ኢና። ብድሕሪኡ ዝብለኪ ዘለኹ መንእሰይ ካብቲ ዓዲ ምስ ከደ እቲ ኣብኡ ዝተረፈ ዓበይቲ ገለ መለ ማለት እዩ። እዚኦም ሕብረተሰብ እዚኦም ዋላ ሕጂ እውን ከቕስኑና ኣይክእሉን እዮም። ስለዚ በቃ ናብዚ ዓድታት ፋሕ ክብሉ ኣለዎም። ብሓደ እንድሕር ተኣኪቦም እዚኦም በቃ ገለ ነገር ከምፁልና እዮም፣ ፋሕ ክብሉ ኣለዎም፣ ክጠፍኡ ኣለዎም ገለ ኢሎም ማለት እዩ። ናብ ገርገፍ፣ ናብ ተበልያ፣ ናብ በዓል ሳምናይት ዝበሃል፣ ናብ ኣኽለለት ዝበሃል ዓድታት ገለ ወፂ ይመስለኒ። ከይድሕመካ። ይስማዕ ተለ ባ። ሕጂ መፂኻ ኣለኻ። ማይ ስተ ኢኻ፣ ማይ ስተ እንዳበልካ። ኦኬ፣ ሕረ። ብድሕሪ እዚ ነቶም ዓድታት ገለ ኩሎም ፋሕ ኣቢሎሞም ማለት እዩ። ብድሕሪኡ ንሕና ከይድና ኢና። ኩሉ ሱዳን ኣትዩ፣ ካብቲ ወዲ 12 ዓመት ዝነኣሰ በቃ ክሳብ እቶም ዓበይቲ ገለ ብምሉእና ከይድና ኢና ማለት እዩ። ብድሕሪ እዚ ፋሕ ኣቢሎሞም ናቶም ዓድታት ወላ ሓደ ነገር ክገብሩ ይክእሉን እዮም። ኣብኡ ፋሕ ኣቢሎሞም ማለት እዩ። እዚ ክብለኪ ከለኹ ዝተሰርሓልና ገዛ ይብልና፣ ዝተዋሃበና ገንዘብ ይብልና፣ ካልእ ትረፍ ካልእ ትረፍሲ ከምቶም ኩሎም ዓድታት ኣብቲ ከባቢ ምሳና ዝነበሩ ዘመኽራን ገለመለ ገንዘብ ይወሃብ ነይሩ፣ ናይ ጤሳ ገለ ተባሂሉ ማለት እዩ። ገንዘብ ይወሃብ ነይሩ። ንዓና ኣይሃቡናን እዮም። ንጋሽ ባርካ ተኸይድኩም ክንበኩም ጥራይ እዮም ገለ ይብሉ ነይሮም ማለት እዩ። ዋላ ምስ ከድና ምስ ወሰድና ብሓይሊ ገለ እውን ኣይሃቡናን ማለት እዩ። እዚ በዓል ሙስጠፋ ክሳዶም መርጎዲ ገይሮምሉ፣ እቶም ካልእ ከም ዝነበሩ ሓለፍቲ መፃወቲ ገይሮሞ ማለት እዩ። ሕብረተሰብና ግን በቲ ብጥሜት እዩ ዝውዳእ ዘሎ። ኣቦታትና ኣይርእይዎ ይሰምዕዎ ከይዶም ዘሎ። ወፂኻ ኣለኻ ሓድሽ፣ ወፂኻ ኣለኻ። ኖ፣ መፂኡ። ሃለው በላ። መፂኡ ኣሎ፣ ይዛረብ። መፂኻ ኣሎ። መፂኡ ኣለኹ መስለኒ። ቀፅል ሓድሽ። ፌቡ፣ ኦኬ፣ ኣይሰምዕዎን ዘለዉ ማለት እዩ። ኣብኡ ንኣሽቱ ቆልዑ ገለሲ እንታይ ይበልዑ ኣለዉ ገለ መለ ኣይርእይዎን እዮም። ብድሕሪ እዚ በቃ ከምኡ ገይሮም ፋሕ ምስ ኣበልዎም፣ ገለ ከይዱ ሱዳን ሰጊሮም ሕብረተሰብ የብለክ ዘለኹ ስድራ ቤታት ማለት እዩ። ብዘይካ እዚ ዝረስዕ ኮልክ እንታይ ኣሎ መስለኪ? እንስሳና ሲ ተን ዝነበረ ሓደ ሓደ ኣብ በዓል ማጨና ገለ እንስሳ ድሓዙ ነይሮም ውሕዳት ማለት እዩ። ንዕኦም ነቶም ዝነበሩ ሓደ ክልተ ዓበይቲ ሰባት ማለት እዩ እስር ኣቢሎም ተን እንስሳ ዕዳጋ ኣውሪዶሞን ማለት እዩ። እዚአን ናይ ዳኩስቲ ናይ ዳኩስቲ ተባሂሉ ናብ ዕዳጋ ኣውሪዶሞን ብሓራጅ ከምዚ ክዳውንቲ ሓራጅ እዚ ክዳን እናሃለ ገለ መለ እንዳበልካ እንዳዘወርካ ገለ ትሸጦ ነተን እንስሳ ከምኡ እንዳዘወሩ ገለ መለ ክሸጦን ባዕሎም ጀሚሮም ማለት እዩ። እተን ዝነበራ ገለ መለ ከምኡ ገይሮም ኣጥፊኦመን ማለት እዩ። ንሰባት ሓደራ ገለ ኢሎም ዝገደፉ እንስሳ ገለ ካብ ጾረና እየ ድብለክ ዘለኹ ናይ ወርሒ ናይ ሰለስተ ቀነ ኣቦይ በቲ ከባቢ ስለ ዝነበረ ነቲ ናትና ዝነበረ እንስሳ ብእግሩ ካብ ጾረና ንጎልጅ ሒዝዎን ኣትዩ ማለት እዩ። ንጎልጅ ሒዝዎን ምስ ኣተወ ሽዑ ዕረፍቲ ስለ ዘይተዋሃበ ግዜ ስለ ዘይነበሮ ኮብሊልካ ተባሂሉ 6 ወርሒ ተኣሲሩ ማለት እዩ። ብጣዕሚ ከምዚ ክብል ከለኹ ኣነ ብጣዕሚ ነብሰይ ወላ ሓንቲ ወላ ዘለኒ ተኣሽሙ ክቆፃፀር ኣይክእልን እየ። ነዚ ነገራት እዚ ገለ ክዝክር ከለኹ ከም ሕብረተሰብ ከም ሰብ እውን ዘቁፅረኒ ገለ ኮይኑ ኣይስማዓኒ ማለት እዩ። ማዕረ ክንድዚ በዛ ሒዝና ንንቀሳቀስ ዘለና ሕብረተሰብ ነዚ ዘይፈልጠልና ብባዕልና ዝዋረሰዩ ገለ ክሰማዕ ከለካ ብጣዕሚ ይስማዓካ ማለት እዩ። ስለዚ እዞም ሕብረተሰብ ገለ ኣብኡ ዝነበሩ ገሊኦም ተመሊሶም ከይዶም ካብ ጎልጅ ሲ ዋላ እሞ ሓጀር እውን ኣለዉ። ካብ እሞ ሓጀር ማለት እዩ ጎልጅ፣ ተሰነይ፣ ከረን ኣብ ኣስመራ ብዙሕ የለውን እዮም። ደቂ ኣምሓረ ክሳብ ጾሮና ክሳብ ሸመልባ ማለት እዩ። እዚ ሕብረተሰብ እዚ ፋሕ ኢሉ ማለት እዩ ጠፊኡ። ኣነ ደቂ ሓወቦይ ኣበይ ከም ዘለዉ ኣይፈልጥን፣ መልክዖም ኣይፈልጦምኒ ዋላ ገለ ይፈልጦም። እቲ ካልእ እቲ ባህሊ እቲ ናይቲ ሕብረተሰብ ኣካያይዳ ገለ መለ ግደፎም ከም ሰብ ማለት እዩ። እቲ ሕብረተሰብ ናትካስ ኣበይ ከም ዘለዎ ገለ መለ ኣይንፈልጦም የለውን፣ ጠፊእና በቃ ጠፊእና ማለት እዩ። ስለዚ በዚ ሕብረተሰብ እዚ ከዛረብ ዘይከኣልካ ብዛዕባ ዶብ ይተሓንፀፅ ኣይተሓንፀፅ ኢልካ ክትዛረብ ብጣዕሚ ንዓይ እንድዒ ከመይ ዓይነት ሰባት እዮም ገለ መለ ብጣዕሚ ብጣዕሚ በቃ ከም ሰብ ከም ሰብ ከቁፅረኒ ኣይክእልን። በቃ ኩሉ ግዜ ርእስና ድኒና ኢና ንኸይድ ማለት እዩ። ሓደ ሓደ ግዜ ገለ ብጣዕሚ ኣነ ብከምዚ ርእሰይ የድንን ማለት እዩ። ካብ 2013 ኣነ ኣባል ምንቅስቃስ ዴሞክራሲን ፍትሕን ኤርትራ ኤኤምዲጄ ኮይነ ይቃለስ ነይረ ኣለኹ ይቃለስ ኣለኹ። ግን ነዚ ነገራት እዚ ከውፀኡ ገለ ብጣዕሚ ይከብደኒ ነይሩ ማለት እዩ። ብጣዕሚ ከቢድ እዩ። በቃ ንስኻስ እንታይ ኮይንካ ኢኻ ከምዚ ገለ መለ ኢሎም ክዛረቡካ ከለዉ ብጣዕሚ ዝገርመኒ ማለት እዩ። ፌቡ ሓፍተይ በቃ እንድዒ ክዛረብ ብዙሕ ዓቕሚ ኣይረክብን ኣለኹ። ክስታይ ግበር ንዓይ ኮ ወደይ ኢኻ ከዓ ትኾነኒ። ምክንያቱ እንታይ ክርኢ ፀኒሐ ሲ ደቀይ እንከላይ ኣብኡ እየ ክርእየን ፀኒሐ። ብዝኾነ ማይ ስተ ኢኻ ከቢድ እዩ። ድሓር ክንሰምዖ ኣለና። ዋላ ከይፈተና እንዳሕመመና ከሎ ንዛረበሉ፣ እንዳሕመመና ከዓ ንስምዓዮ። ሽዑ ኢና ክንሓዊ ንኽእል። ንሕና ግን ቁስልና ሓቢእና ስለ ንከይድ ዝፀናሕና ነንሕድሕድና ንፃረፍ፣ ነንሕድሕድና ንበኣስ፣ እዚኦም ከምዚኦም እዚኦም ከምዚኦም ኢልና ንፈላለ። ኣነ ስቃይካ ተደይ ተረዲእኒ፣ ስቃይካ ከም ስቃየ ገይረ ተደይ ወሲደዮ ነታ ፍትሒ ክቃለሰላ እውን ኣይክእልን እየ። ኣነ እንታይ ክሓስብ ፀኒሐ ሲ ኣብ ውሽጢ ኤርትራ ከምዚ እንዳተፈፀመ ከሎስ ኣብ ሊብያ ከምዚ ኮይኖም ኣሕዋትና ከምዚ ኮይኖም ደቅና ንብል ኣለናስ ውፅኢት ናቱ እዮም። ኣብ ውሽጢ ዓድኹም ብህፃውንትኹም ድሕር ከምዚ ሪኢኹም ሲ እቶም ኣብ ሊብያ ናብ ሱዳን ድብሉ ዘለዉ ካባኻትኩም ኣይበልፁን እዮም ንዓይ ማለት እየ። ማለት ካብኡ ኣብቲ ዓዲ ፍታሕ ስለ ዘይተረኸበ ናታትኩም ስለ ዘይተፈትሐ እዮም ንሳቶም ከምኡ ኮይኖም። ሕጂ ግን እንኳዕ እሞ ከምዚ ክንዘራረብ በፃሕና። ዓለም ትፍለጦ ዋላ ኤርትራውያን ብምልኦም ይፍለጡ። ኣነ ከም ፌበን በታ ዘላትና ዓቕመይ ክሰርሓላ እየ። ኣብዚ ከ ኣለዋ ምሳይ ኣሕዋተይ በዓል ርግኣት ኣለዋ፣ በዓል ሰምሃር ኣለዋ፣ ካልኦት ኣለዋ ይሰምዐኦ ስለ ዘለዋ ሰንዊን ልክዕ ከማይ ኮይነን ከም ዝሰርሓ እየ ዝፈልጥ። ሓቢርና ክንቃለሰሉ ኢና። ነቶም ኣብ መንጎና ፀኒሖም ክፈላልዩና ክበታቱና ዝደለዩ ከዓ ዕድል ክንከልኦም ኢና። ነዚ ማይ ስተ ንስኻ ዲኻ የዕርፍ ዲኻ? ኦኬ፣ ሕራይ ኣነ ቁሩብ ዕርፍ ከብል እየ ተኣሽሙ ኮይነ ኣለኹ። ሙሌ ደይብ ሙሌ ኣባኽ የዕርፍ ዓይኒ የዕርፍ ኢኻ። ኦኬ፣ ኦኬ፣ ሕራይ። ሰላም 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 ክቡራት ኣሕዋት፣ ሰላም ፌቡ፣ ብጣዕሚ ማሕበራዊ ሚድያ ይስማዕ ኣለኹ ዶ? እወ እወ ትስማዕ ኣለኻ። ፅቡቅ። ኣብ ማሕበራዊ ሚድያ ክትነጥፊ ንሪአኪ ኢና። ብጣዕሚ ፅቡቅ ኣስተዋፅኦ እዩ። ከምቲ ኩሉ ሰብ ዘመስግኖ ከዓ ምስጋና ይግባኣኪ። ኣነ ኩሉ ሓድሽ ዳርጋ ኢልዎ እዩ፣ ግን ኣብቲ ገለገለ ዝተረፎ ክሊክ ክሊክ ዝገብረሉ። ስመይ ሙልጌታ ኣንጎሶም ይበሃል። ስመይ ኣነ ሙልጌታ ኣንጎሶም ይበሃል። ተወላዲ ኣርባዕተ ዓዲ በለሳ እየ ማለት እዩ። ሕጂ እቲ ኩሉ ዝወረዶ ነቲ ሕብረተሰብ ሓቂ እዩ። 2008 ማለት እዩ፣ ኣብቲ ፈለማ እቲ ናይ ጋሽ ባርካ ዝብል ኣምር ክመፀና ከሎ ቀዲሞም ነቲ ምምሕዳር እዮም ኣሚኖም። ኣሚን ንዕዮም ተዛሪቦሞ፣ ንዓኣቶም ከዓ እቶም ምምሕዳር ከዓ ንዝተወሰነ ግዜ ኣብዮሞም ማለት እዩ። እሶም ብድሕሪኡ ድሕሪ ክንደይ ምስ ተረሮም እቶም ምምሕዳር ናብ ህዝቢ ወሪዶሞ ናይ ጋሽ ባርካ ዝብል ታዲሹ ማለት እዩ። ህዝቢ ኣይተቐበሎን። ድሕሪኡ እቲ ህዝቢ ምስቲ ናቱ ምምሕዳር ባእሲ ጀሚሩ፣ ክንደይ ምትህራም ኮይኑ፣ ዝእሰር ተኣሲሩ፣ እቶም ዝሃድሙ እውን ሃዲሞም፣ ኣብ መጨረሻ እውን ብዝኾነ ኣብ ጾሮና ነርና ንሕና ማለት እዩ ገዛና። እቶም ዓበይቲ ዓበይቲ ኣብ ገዛና ኮይኖም መኺሮም እሞ እንታይ ንግበር ኢሎም ክሳብ ናይ ፕረዚደንት ንብፃሕ ተባሂሎም ማለት እዩ። እቲ ሓሳብ ሒዞሞ ክሳብ ፕረዚደንት ከይዶም እቲ ናይ ጋሽ ባርካ ዝብል ንሕና ኣይንቕበሎን እና ጋሽ ባርካ ኣይንወርድን ኢሎም ከይዶም ክሰልጦም ኣይከኣለን። ብድሕሪኡ እቲ ህዝቢ ኣኽቢቦም ናብ ማኪና ፅዒኖም ማለት እዩ። መኻይን ኣምፂኦም፣ ኦራላት እየን እተን መኻይን፣ ዓራትን ህዝብን ቆልዓን ሰበይትን ኩሉ ብሓንሳብ እዩ። ሕጂ ብእዋኑ ጀሚሮም ደቀምሓረ ኣስታት ዕርብርብ ክብል ከሎ እዮም ዘብፅሑኻ። ሽዑ ኣስመራ ብፀልማት እዮም ዝሕልፉኻ። ሽዑ ልቢ ትግራይ ዝበሃል ኣሎ፣ እሱ ወሪድካ ኣብቲ ታሕቲ ምስ በፃሕካ ተንፍስ የብሉኻ። ሽዑ እቲ ጎልጎል ዘሎ ማለት እዩ፣ ብቐትሪ ትኸዶ ማለት እዩ። ሕጂ እንታይ እዩ፣ እቲ ህዝቢ መታን ከይርኢ፣ እቲ ከተማታት ዝበሃል ከይርኢ፣ ንዕኡ ብለይቲ እዮም ዘስግሩኻ። ከምኡ ኮይኑ እቲ ህዝቢ ጋሽ ባርካ ወሪዱ፣ ደሓር እውን ኣብ ሓደ ናይ ጾሮና ነይሩ ሓደ ምልክታ ዝህብ ማለት እዩ። እሱ ከዓ ኣብ ጾሮና ማለት እዩ ምልክታ ነዞም ኣርባዕተ ዓዲ እዚኦም ዘዕቆበ መቕፃዕቲ ኣለዎ ኢሉ ማለት እዩ ሓበሬታ ኣውፂኡ። እቶም ከባቢ ከዓ ብምልኦም ፈሪሖም ንዓና ከይዕቑቡ ማለት እዩ። ናብ ገዝኦም ንዓና እንተእትዮምና፣ እሶም እንተተሓባቢሮምና ከይንኸይድ፣ እሶም ከዓ እታ ዝወርዶም ይፈልጡ እዮም ማለት እዩ። ከምዚ ኮይኑ ይዝከረኒ፣ ኣቦይስ ጋሽ ባርካ ከይንኸይድ ኢሉ፣ ኣነ ተምሃራይ ነይረ ሽዑ፣ መርዓ ጾሮና ዝበሃል ኣሎ፣ ናብቲ ጎቦ ነደይ ምስ ክልተ ኣሕዋተይ ማለት እዩ ሒዝዎም ናብኡ ኮይኑ፣ ሽዑ ኣነ ከይደ እንታይ ደኣ ኢለዮ፣ እዞም ቆልዑ በቃ ኣእጋሮምን ታዲሽምን ኣብኡ ቀንዮምስ ሓመድ እዮም በቃ። ጋሽ ባርካ ከይንኸይድስ ሃዲምና ኣለና ገለገለ ኢሉ ንቦይ ማለት እዩ። ኖ ኖ እሞ ኣቦይ በቃ ከምዚ ኢልካ ይኸውንኒ፣ ደሓን ኣደይ ጥራይ ትኸይድ፣ ንሕና ናደይ ከይድና ንስኻ ክትጸንሕ ኢኻ ትኸውን ኢለዮ፣ ዝሓይሽ መሲሉኒ። ካብኡ ሰሚዑኒ ናብቲ ገዛና ተመሊስና፣ እቶም ቆልዑ ማይ ተሓጻጺቦም፣ ብድሕሪኡ ክንደይ ኮይኑ ማለት እዩ፣ እሱ ብኡ ኣይኮነን። ንሕና እውን ኣብ መወዳእታ ወሪድና። እተን ጥሪት ሽዑ ብምልአን፣ እዚ ኩሉ ወራራት ዘትረፍወን ማለት እዩ፣ ብከቢድ ብረትን ገለን ንበዓል ኣቦይ ኩሉ ኩናት ኣብኡ ከሎ ጸገም የብሎምን። እተን ጥሪቶም ጥራይ ክወስድሎምን ክጠፍኦም የብለዋን እምበር፣ እቲ ህይወት ምኽፋል፣ እቲ ብረት፣ እቲ ኩናት ኩሉ እንዳተገበረ ኣብዮም ነይሮም። ዓዲ ኩቱ፣ ዝዕና ሽሓቕ፣ ብምሉእ ኣርባዕተ ዓዲ ክሳብ ኣኽራን ክሳብ ጾሮና ብምሉእ ኩናት እንከሎ፣ 98 99 ኣብዮም ነይሮም። ምክንያቱ ንሰን ምስአን ሲ ይሙቱ ማለት እዩ። ሕጂ በዓል ኣቦይ ክዕልሉኻ ከለዉ ብዛዕባ እቲ ዝነበረ ኩናት፣ እቶም ኣብኡ ዝስውኡ ዝነበሩ መናእሰያት ክዕልሉኻ እንከለዉ፣ ሓደስቲ ኣዋልድ ጸጉረን ዘይተገፈፈ፣ ወድን ጓልን ሲ ይፈላልይዎም ማለት እዮም ስውኣት ኣብኡ ዝነበሩ። ከብቲ ክኣልዩ እንከለዉ ኣብኡ ዝጸንሕዎም ዝነበሩ ስውኣት ወድን ጓልን መሳኪን፣ ኣነ ሕጂ ባቃ ብጣዕሚ እዩ ስትረስ ዝኾነካ ክዕልሉኻ ከለዉ፣ ምስተን ጥሪት ማለት እዩ። እዚኣ ጓል እያ፣ ኣብዚኣስ ጓል እያ ነይራ እኮ። ሕጂ ኣነ ድሓር እየ 99 ወርሒ 6 ተመሊሰ ነይረ ናብኡ። ዝሕል ምስ በለት ኩናት ማለት እዩ። ኩሉ በዓል ኣቦይ ሽዑ ክዕልሉኻ ከለዉ እቲ ኣብኡ ዝተገብረ ናይተን መሳኪን ኣሕዋትና ኣዋልድን ኣወዳትን፣ ሓደሽቲ በቃ መናእሰያት ብጣዕሚ ኢኻ ኣብ ስትረስ ትኣቱ ማለት እዩ። ሕጂ ከየንውሓልኪ ፌባ ሓፍተይ ሕፅር ሕፅር ኣቢለ ናብቲ ናይ ጋሽ ባርካ ክውድኣልኪ፣ ሰብ እውን ታራ ስለ ዘለዎ ማለት እዩ። ብድሕሪኡ እተን ዝነበራ ጥሪት ማለት ብምልአን ኣብአን ተሸይጠን ኣብ መንደፈራ እየን ብሕራጅ እየን ተሓርጀን። 50 ላም፣ 60 ላም ዝነበራ፣ 30፣ 40 ኣጣል ክቆፅረን ኣይክእልን እየ። ብፍላይ ናይ ውሱናት ገዛውቲ ሓደ 10 ዝኾኑ ገዛውቲ ዝነበራ ክሳብ 100 ጣል፣ እቶም ዓዲ መንደፈራ ማለት እዩ ብምልኦም እዮም በቃ ዋንታይ እዩ እዚ ኢሎም ሽዑ ብሕሳር እየን በቃ ግዜ ስለ ዘየለ በቃ ንስኻ ትብሎ ስለ ዘይብልካ ተሰማማዕ በቃ ብጅምላ ኩለን ክንደይ 30,000፣ 50,000 ነዞም ኩለን ከብቲ ትሸጠን ማለት እዩ። ሕጂ ኩሉ ሰብ ፀገም ኣብ ኤርትራ ብምሉኡ ኩሉ ፅጉም ምዃኑ ይርዳእና እዩ ንዓና እውን። እቲ ሽግር ግን ፍሉይ ዝገብሮ ነገር እንድሕር ደኣ ሃልዩ ንመጨረሻ ካብ ዶብ ናብ ዶብ ክትከይድ እንከለኻ እሞ እተን ጥሪትካ ከምኡ ዓይነት ክሕረጃ እንከለዋ ግን ፅባሕ ንግሆ ጥዑይ ሃገር ምስ መስረትና ወይ ጥዑይ መሪሕነት ምስ መፀ እዚ ጉዳይ እዚ ክፍለጠልካን ክስነደልካን ትደሊ ስለ ዝኾነ እዩ ፍሉይ ዝገብሮ። ስለዚ ቀፂለ ማለት እዩ እቲ ናይ ጋሽ ባርካ ምስ ወረድና ኣብኡ ወዲ ኣፈወርቂ መፂና ነይሩ። መፂኡ ሓደ ስንኩል ኣዘራሪብዎ፣ ሓድሽ ረዘነ እዩ ዝበሃል። እንታይ ኢሉ ሓጭጭሉ፣ ዋላ እቶም ወተሃደራት እውን ናቱ ውፅኢት ግዲ ኮይኖም እንታይ እዮም ዝብሉኻ? ወጠጣ ውስድ ከብሉ ከለዉ ወይ ላም ክወስዱ ከለዉ ስለምንታይ ዳ ተልካዮም፣ ንሕና እኮ ህይወትና ሎሚ ድያ ክትሓልፍ ፅባሕ ክትሓልፍ ኣይንፈልጥ ኢና፣ ንስኻ ከዓ ብገልን ብዕራይ ትዛረብ እዮም ዝብሉኻ እቶም ወተሃደራት ማለት እዩ። እዚ ከምዚ ክብሉኻ ከለዉ ንስኻ ኣይትዛረብንኻ ደስ ዝበሎም እዮም ዝወስዱ፣ እቲ ናይ ምውሳድ ማለት እዩ። ኣብ መወዳእታ ሽዑ ነቲ ስንኩል ኢሳያስ ምስ ተዛረቦ ከመይ ምስ በሎ፣ ኢሳያስ እዩ ነቲ ስንኩል ከመይ ኢልዎ። ንሱ ከዓ እንታይ ኢልዎ? ዋ ሃሩር መይትና እምበር ደሓን ኢልዎ እቲ ስንኩል ማለት እዩ። ሃሩርስ ሃሩር ተኮይኑኩምስ ደሓን ካብ ዞባ ደቡብሲ ሻምብቆ ገርና ኣየር ኡፍ ክንብለልኩም ኢና ኢልዎ ማለት። ኢሳያስ ኣፈወርቂ። ራእዩ ሕጂ ብድዐ ማለት እዩ። ሕጅስ እንታይ እዩ እቲ ግፍዒ? ኩሉ ሰብ ከም ዝግፋዕ ንሪኦ ኣለና። ኣብ ኤርትራ ዝጠዓሞ ሕብረተሰብ የለን። ኩሉ ፋሕፋሕ ኢሉ እዩ። እቲ ናትና ፍሉይ ዝገብሮ ዝገብረልክ ክብለክ ዝፀናሕኩ ክሊክ ክሊክ ዝገበርኩ እዩ ማለት እዩ። ብድሕሪኡ ኣብቲ ደንበ ፍትሕታት ሎሚ ክንመፅእ እንከለና ከዓ ክትሪኦ እንከለካ እቲ ሓደ ሓደ ውዳበታት ዝምስረት ከዓ ነዚ ዶባት ዓዲ ሕብረተሰብ እዚ ተዘይሒዝካዮ ናይዚ ኩሉ ህዝቢ ሽግራት ብውሕዱ ማለት እዩ እዚ ሚኒማም እንተዘይ ኣዘራሪብካዮ ከመይ ጌርካ ኢኻ ፍትሒ ክተምፅእ? ሕጂ ይሰምዕ እኮ ኣሎ፣ ብምሉእ ኩሉ ውድባት ዝግበር ይሰምዕ እኮ ኣሎ። እቲ ሕብረተሰብ እውን ኣጢጡ ዘለዎ ይዕዘብ እዩ ዘሎ እምበር ይሰምዕ እኮ ኣሎ። ክሰምዕ እንከሎ ግን እቲ ናይ ዶብ ይተሓንፀፅ ዝበሃል ሲ ዘይስንኻ ጭንጫ ቆርጥመሉ እዩ እምበር እዚ ሕብረተሰብ እዚ ን20ን ገለን ዓመታት ዓዱ ስኢኑ እንካ እንዳሃለወስ እንደገና ዓዱ ከዓ ንኢትዮጵያ ተባሂሉስ ዶብ ይተሓንፀፅ ንሕና ንሰምዕ ኣለና። ሕጂ እንታይ እዩ እዚ ሕብረተሰብ እዚ ብምሉእ ዘኽራን ኣርባዕተ ዓዲ በለሳ ማለት እዩ ብምሉእ ኣብ እስራኤል ኣሎ። ሸሓንን ሽቓቕን ሓፂቡ ይበልዕ ኣሎ። ኣምላኽ ይመስገን እቲ ሰብ ዘይብሉ ኣምላኽ ኣለዎ ማለት። ሕጂ ነዚ ዶባት ሕብረተሰብ እዚ ወፅዕኡ ተዘይ ኣዘራሪብካዮ ነዚ ተዘይ ሒዝካ እቲ ዝመፅእ ፍትሒ ወይ ዝመፅእ ብኸመይ ኢኻ ክተምፅኦ? እሞ ንሪኦ ኣለና እዚ ኣብ እስራኤል ዘሎ ሕብረተሰብ እስራኤል ኣይተቐበልዎን ኢሉ ኢሉ ዓዱ ክምለስ ምዃኑ እዩ። እተን ዝሰርሐን ሰሪሑስ ዓዱ ክምለስ ምዃኑ እዩ ዝፈልጥ። ንሕና ዓድና ክንምለስ ምዃንና ኢና ንፈልጥ ኣብ እስራኤል ዘሎ ሕብረተሰብ ማለት እዩ። ስለዚ እዚ ብኤውሮጳ ዘሎን ብኣሜሪካ ዘሎን ብምሉእ ተዘርጊሑ ዘሎ ሕብረተሰብ ግን ካብዚ ካባና ፍልይ ዝብል ዓዱ ይብዎ እዮም። ክሳብ ድሌቱ እውን ክቕመጥ ይኽእል እዩ፣ ክንቀሳቐስ እውን። ስለዚ ንእዚ እስራኤል ዘሎ ከይሓዘ ፍትሒ ከምፅእ ዝኽእል ሰብ ኣሎ ይብልኒ ኣነ። ብውሕዱ እቲ ዝሰርሕ ሰብ ኣብዚ ዓዲ ዘሎ እቲ ባጀት ሓፂቡ ድዩ ዋላ ወልዊሉ ድዩ ዓቕሙ ነቲ ዓዱ ንኸምፅእ ከወፍን ከበርክትን እንድሕር ኮይኑ ቀዳማይ ነገር ዝተሓዝ እዚ ኣብ እስራኤል ዘሎ ህዝቢ ኮይኑ ይስምዓኒ ንዓይ ማለት። ስለዚ እዚ ኣብ እስራኤል ዘሎ ከዓ ብምሉእ መብዛሕትኡ እዚ ዶባዶብ ዘሎ ብዙሕ እኳ እንተኾነ ግን ንኣብነት ካብ ኣርባዕተ ዓዲ በለሳ ማለት እዩ፣ ብዛ ዓዲ ከባቢ 300 መንእሰይ ኣለና ማለት እዩ። ከምኡ በዓል ኣኽራን ማለት እዩ፣ መዓት መንእሰይ ኣሎ ብዛ ዓዲ ማለት እዩ። ኢሉ ታዲሹ። ስለዚ እቲ ዓድታትና ጉሒፍና ዘይኮንና እንዳ ፍትሒ ክንመፅእ ንሕና እቲ ዓድና ማእከል ዝገበረ እንድሕር ኮይኑ እቲ ዓድና ሶሉሽን ዝመፆ እንተኮይኑ ናብቲ እንዳ ፍትሒ ክንመፅእ ኢና። ዓዱ ኣወፍዩ ግን ዝቐደመ ኣድጊ የጥፊኡለይ ኢሉ እንታይ ክንገብር ክንመፅእ? እዚ ክብለኪ ይፈቱ ፈቢ ሓፍተይ፣ እቲ ዕድል ከየብለልኪ ንካሊኣ ሃብዮም፣ ኣብ ቀፃሊ ከዓ ክነዕልል ኢና። የቐንየለይ። ግን ብጣዕሚ እቲ ከመስግኖ ዝደሊ ነገር ተልዩ ግን እዞም እስራኤላውያን ክዛረቡ ከለዉ ደቂ ኣንስትዮ እየን ሻሎም ዘምፅኣ ይብሉ። ማለት ሰላም ዘምፅኣ፣ ሰላም ዝገብራ ካሲ ኣዋልድ እዮም ኢሎምሲ ኣብቲ ስልጣንስ እተን ደቂ ኣንስትዮ ሸጋሽግወን ይርኢ ብዛ ዓዲ ማለት እዩ። ስለዚ የምክን እቲ ደቂ ኣንስትዮ ጀሚርክንኦ ኣለኽን እሞ እቲ ሰላም ተምፃእኽናልና ኣምላኽ ይፈልጥ። ኣጆኹም ኣሕዋተይ፣ ኣጆኹም። እንታይ መሲልካ እቲ ዝነበረ ግዜ ሕጂ ከም መምሃሪ ኢና ክንወስዶ ዘለና። ነቲ ፈላሊና ዝፀንሐ ምናልባት ክንመሃረሉ እውን ክኸውን ይኽእል። ብድሕሪ ሕጂ ዝመፅእ ግን ድልዱል ሓድነት ጌርና ክንከይድ ይፈልጥ ኣነ። ኣጆኹም። ሕጂ ናብቶም ዝተረፉ ክንቅፅሎ ኢና። እዚ ኣርእስቲ ቀሊል ኣይኮነን። እንዳሓመመና ክንሰምዖ ኢና፣ እንዳሓመመኩም ክትዛረቡ ኢኹም። ምክንያቱ ተዘይ ተዛሪብና ክወፀልና ኣይክእልን እዩ፣ ክንጠራነፍ እውን ኣይንኽእልን ኢና። ኦኬ፣ ናብቶም ዘይተዛረብኩም ዘለኹም ሓደ እዩ ተሪፉ ዘሎ ምስለን ዋላ ክልተ? ሃሎ። ሃሎ። ኦኬ። ሃሎ፣ ፌስቡክ ትሰምዕኒ ኣለኽ ናይ? ሓራይ። ሃሎ። መርሓባ። ተኸሊት ቀድም፣ ሓራይ፣ ሕለፍ። ክስታይ ደሞ ክንገብር፣ ኦኬ፣ ወዲ ሊበን፣ በቃ ደሓን። እዞም ሕጂ ደሓን፣ ኣነ ክጸንሕ፣ ወዲ ሊበን። ክነዕርፈኩም፣ ንመን ሽሙ ክንህቦ? ንኣባዲ፣ ንዕኡ ከነዛርቦ እሞኒ፣ ምናልባት ምስ ስድራ ስለ ዘሎ ክዓርፍ ከይደሊ። ኦኬ። ኣባዲ። ኦኬ፣ ኦኬ፣ ይካኣል። ሓራይ፣ ንዓና ደሓር ክምለስና ዶ? ሓራይ፣ እዋ፣ ጸገም የለን፣ ኦኬ። ስምዑ። ኣባዲ ሓወይ፣ ናትካ ክንሰምዖ እሞኒ፣ እስኻ እውን ክትዓርፍ ከይትደሊ፣ ነቲኦም የሕዋትና ከዓ ካልኦት ስለ ዘለዉ እንከላይ ናታቶም ሓሳባት እንዳሰማዕና ክንከይድ ኢና። ኣባድን ሃብትን ስለ ዘለኹም ናትኩም ሓሳባት ክንሰምዕ። ኣለኹም ዶ? ኣባዲ? ኣፈ ኣነ ኣለኹ። ኦኬ፣ ኮኑ። ኦኬ፣ ሓዲኹም በሉ፣ ቀጽሉ፣ ተኽሊት። ኦኬ፣ መን፣ ድጀመረ። ተኽሊት ትሓልፍ ዶ? ድጀመረ። ኦኬ፣ ኦኬ፣ ኦኬ። ኦኬ፣ ሕራይ፣ ሕራይ፣ ደሓን መወዳእታ ንሓልፍ። ይቕሬታ፣ ቁሩብ ዕድል ተተረኺቡ እባ። ኦኬ፣ ሚት ጌርካ ነርካ፣ ሕራይ ኣባዲ፣ ሚት ጌርዋ ጸኒሑ ነይሩ። ሕራይ ኣባዲ ሓወይ። ምኽንያቱ ከይትርበሹ ኢለ። ኦኬ። ከም እዚ ናይ ዓድና ነገር ጸዊኻ ዘይውዳእ እንድዩ፣ ብጣዕሚ እዩ ክስታይ ዝገብር። ሶ፣ ፈይቡ ሓፍተይ ብሽም እዞም ኩሎም ተኸተልቲ ልዕሊ 500 ኣለዉ፣ ይቕረታ ክሓቶ ዝኽእል ፊል ብስምዒት ተተዛረብና፣ ገለ ተገበርና ኣይተሓዙልና። ምኽንያቱ ቃንዛና ብርቱዕ ስለ ዝኾነ እዩ። ነዊሕ ዓመታት ከዓ ስለ ዝገበረ፣ ሓኪም ስለ ዘይረኸብና፣ መድሃኒት እውን ስለ ዝሰኣንናሉ ክሳብ ሕጂ እዩ። እሞ እቲ ህዝቢ ዋላ እንተነብዐ፣ ዋላ ንስኺ ክትነብዒ ከለኺ እውን ኣነ ክነብዕ ጸኒሐ፣ ሓድሽ ሓድሽ ይመስለኒ ኮይኑ ይስምዓካ። ስለዚ ነቢዕኻ ኣይውዳእን እዩ። እቲ ድርብ ወጽዓ ናይዚ ህዝብታት እዚ፣ ኣነ ይቕረታ ወይ ከዓ ገለ ነገር እንድሕር ተጋጊና ሲ፣ ኣብ ስምዒት ኣቲና ሲ፣ ኣይትሓዙልና። ምኽንያቱ ሲ፣ ምስ በጽሓካ ኢኻ ትፈልጦ ግድን፣ ግን እቲ ስምዒትና ዘዛረበና ዘሎስ እቲ ኣብ ውሽጥና ዘሎ በደል፣ ኣብ ውሽጥና ዘሎ ሕሰም፣ ንስኺ ከማን ሕጂ እንዳሰማዕካዮ ትነብዒ ኣለኺ። ስለዚ ኣብቲ ቦታ ቃንዛ ኮንካ ኢኻ ንቃንዛ ተድምጽን ትፈልጦ። ስለዚ ሕጂ ክቕጽል እንታይ እዩ? እዚ ሕብረተሰብ እዚ፣ ከምዚ ዝረኣኹሞ እዩ፣ ዘዛሪብካ ኣይውዳእን እዩ። ከም ህዝቢ እየ ዝብል ዘለኹ ኣነ። ከም ህዝቢ ሕጂ እውን ክንከዶ ዘለና እንድሕር ኮይኑ፣ ከም ህዝቢ እዚ እንታይ እዩ እቲ ፍታሕ? ናበይ ኢና ክንከይድ? እንታይ ክኸውን ዘለዎ እዩ ሕጂ? እዚ ገሊኦም ይጽሕፉ ነይሮም፣ ተዛሪብካ እንታይ ኣለዎ ገለ፣ ተዛሪብካ ትርጉም የብሉን እንዳበልና ኢና 20 ገለን ዓመታት ሒዝናዮ ጸኒሕና፣ ንብውልቅና ክንነጥፍ ጸኒሕና። ሕጂ ግን እቶም ሕጂ መሬቶም ዘይኮነ ኣብ ማእኸል ዘለዉ ገሊኦም እኮ ኣሕዋቶም ከፊሎም እዮም ትኹታይ ኢለክብ ከ ቅኒቶን ክንንን ተታሒዘን ኢሎምሲ ኣብ ኣዲስ ኣበባ መብራህቲ ወሊዖም ንክልተ መዓልቲ ተጓዒዞም። ዝክር ተኾንኪ ኣብ ካልኣይ ወራር ዲኺ ትብሊ ዋላ ሳልሳይ ወራር ተታሒዘን ተባሂሉ ስትራተጂ ቦታ ተታሒዝና ኢሎምሲ ብወገን ኢትዮጵያ ሲ መብራህቲ ብቀትሪ ወሊዖም ከም ዝዛወሩ እቲ ህዝቢ ብዙሕ ዳንኬራን ዓወትን ነይሩ። ስትራተጂ ቦታ ስለ ዝነበረ ፍሉጣት እየን እዘን ዓድታት እዚአን ሲ ናይ ኤርትራ ከም ዝኾና ባዕሎም እውን ተኣሚኖምለን እዮም። ሕጂ እንታይ እዩ ንሕና ንደሊ ዘለና ሲ ፀገም ናይዚ ሕብረተሰብ እዚ፣ እዚ ኮሚሽን ዞብ እዚ ኣብ ግምት ናይዘን ሕብረተሰብ እዚኦም፣ ኣብ ግምት ናይዚ ህዝቢ እዚ ኣብ ግምት ዘእተወ ኣይኮነን። እቲ ውዕልን ብይንን ቀዳማይ ንሕና ኣይነበርናን፣ ወክልቲ ሰዲድና። ኣብ ናይ ካልኦት ተመክሮ ተሪእና ኮሚሽን እዩ ዝቀውም። ኮሚሽን ተቀውም፣ እቲ ህዝቢ ኮሚሽን እንድሕር ፀገም ኣሎ ኮይኑ፣ ኣብ መንጎ ክልተ ህዝብታት እንድሕር ምስሓብ ኮይኑ፣ ናብ ህዝቢ ኮሚሽን ይልእኽ። ድሓር እቲ መንግስቲ ከዓ ወኪል ኮይኑ እዩ ዝቐርብ እምበር ባዕሉ ኣይኮነን ዓድኻ ልቐቕ ንስኻ ከምዚ ግበር ዝብል። ብመሰረቱ እቲ ኣካይዳ ኣብቲ ናይ ኮሚሽን ጌጋ ኣለዎ። ብመሰረቱ እቲ ውዕል ይኹን ዋላ እቲ ኣካይዳ ነዚ ህዝቢ ኣብ ግምት ዘየእተወ እዩ። እቲ ኲናት ክውላዕ ከሎ ኣይንፈልጥ ኢና። ንዓና ዝምልከት ኣይኮነን። ስርዓት ኢሳያስ ናይ ህግደፍ ህዝቢ ኤርትራ ክቕንስ ስለ ዝደለየ፣ መንእሰይ ኤርትራ ቀኒሱ ከጓድል ስለ ዝደለየ ኲናት ወሊዑ እምበር ዋላ ሓንቲ ትርጉም የብሉ። ዓለም ፈሊጥዎ መን ከም ዝኾነ ጀማሪ ሰውራ፣ ጀማሪ ኲናት መን ከም ዝኾነ ፈሊጡ፣ እቲ ስርዓት ኣብ ባድመ ከይዱ እንታይ ከም ዝገበረ ኩሉ ሰብ ዓለም ፈሊጥዎ እዩ። ሕጂ ንብል ዘለና ግን ንሕና ኣብ ኤርትራ ዋጋ ከምቲ ዝኸፈልናዮ መሬት ኣለና። ግደፍዎ ደሓን፣ ንሕና እቲ ካሕሳ ይትረፍ፣ እቲ ካሕሳ ደሓን፣ ካሕሳ ግዜ ባዕልና ክነብር። ኣብ መሬትና ክንነብር ግን፣ ኣብ መሬትና ኣብ ርስቲ ዓዲ ኣቦትና ክንነብር ግን መሰል ይወሃበና ንብለና፣ መሰል። እዚ እቲ ሕቶ። ኣብታ እቶም ተታሒዞም ዘለዉ፣ ተበቲኖም ዘለዉ ኣብ ጋሽ ባርካ፣ ዋላ ኣብ ዓርጌና ይበሉ፣ ኣብ ሃዘሞ ጠፊኦም ዘለዉ፣ ኣብ ዓዶም ንክኣትዉ መሰል ይወሃቡ። እታ መሬት መሬቶም እያ፣ መሬት ኣቦሓጎታቶም እያ። ናይ ኢትዮጵያ ኣይኮነት፣ ናይ ኤርትራ ኣይኮነት። እንድሕር እያ፣ እንድሕር መሬት ወሃበና፣ ንሕና ናይ ኤርትራ ትኹን ናይ ኢትዮጵያ ትኹን ብዘየገድስ ኣብ መሬትና ግን ክንኣቱ ኣለና። ኣብ ኢና ዘለና። ሕጂ ሲ እቲ ህዝቢ ሲ እንድሕር ናብ ኤርትራ ናብ ኢትዮጵያ ኣቱ ኮይኑ መስርሕ ኣለዎ። እቲ ህዝቢ ዝከሓሰሉ መንገዲ ኮሚሽን ናይ ካሕሳ ክቀውም ኣሎ፣ ክከሓስ ኣለዎ። እዚ ኮሚሽን ናይ ዶብ ስኢሉ እዩ መሬት ኣብ ላዕሊ ብኣየር ክስታይ ገይሩ ከይዱ ንዓና ከባእሰና ንክልተ ህዝቢ። ተጋሩ ኣሕዋትና እዮም፣ ጎረቤትና እዮም። ብሓደ ቀቢረና እዮም፣ ቀቢሮምና፣ ኣብ መርዓ ከድና እዮም መፂኦምና። ዓበይቲ ኢና። ኣብቲ ቅድሚ 98 99 ዝነበረ፣ 91 ቅድሚኡ ዝነበረ ነርና ኢና ብሂወት። ንሕና ዓበይቲ ኢና፣ ንፈልጥ ኢና እንታይ ከም ዝነበረ። እቶም ንኣሽቱ ስለ ዘይፈልጡ እዮም። ፍቕሪ ነርና፣ ኳሕ ትብል ጥይት ኣይነበረት፣ ዋላ ሽግር ኣይነበረ ኣብቲ ከባቢ። ሽግር ዘምፀልና ብኩናት ብባድመ ወሊዑ ንህዝቢ ኤርትራ ኣፅኒቱ ንዓና ከዓ ግዳይ ገይሩ። ስለዚ ኩሉ ናይ ኣይከሰበ፣ ህዝቢ ኤርትራ ኣይከሰበ፣ ህዝቢ ኢትዮጵያ፣ ህዝቢ ትግራይ ኣይከሰበ፣ ስፔሻሊ ከዓ ንሕና እቶም ህዝብታት ኣብቲ ዶብ ዘለና ኣይከሰብናን። ቃንዛ ናይ ገለባ ኣይተራእየ፣ ቃንዛ ናይ በለስ ኣይተራእየ፣ ቃንዛ ናይ ኣኽራን ኣይተራእየ። ስለዚ ኮፍ ኢሎም ክንውስን ዘለና ንዓና መሰል ተዋሂቡና ወከልትና ጌርና ክንደራደር ዘለና ምስቶም ኣብ ቅድሜና ዘለዉ ኣሕዋት ኢና። መሬትና ንፈልጥና፣ መሬትና ከዓ ባዕልና ክንፈትሖ ንኽእል ኢና። ንዓና ይግደፎ። ንመሬትና ሓሊፍና ንህብ ኢና። ኣብ ጥቓና ዘለዉ ኣሕዋትና ተጋሩ መሬትና ክንፈትሕ፣ ክንረዳዳእ፣ ኣብ ጣውላ ዕድል ክንረክብ ኢና ንደሊ ዘለና። ስርዓት ድዩ፣ ሳልሳይ ሃገር ድዩ፣ ገለልተኛ መንግስቲ ድዩ፣ ንዓና ነቶም ኣብ ቅድሜና ዘለዉ ኣሕዋት ነነፍሲ ወከፍ ብዘለንበሳ ዘለዉ ድዮም፣ ብቆለብርዶ፣ ብበለሳ ዘለዉ፣ ብኣኽራን ዘለዉ፣ ኣብ ቅድሚኦም ዘለዉ ህዝቢ ተረዳዲኦም ባዕሎም ክፈትሑ ዝኽእሉ ሰባት። ቀሊል እዚ ጉዳይ። ንሶም ግን ፖለቲካ መሳርሒ ገይሮም ንዓና ከዋድኡና ዓሌትና ከፅንቱና ኣይክእሉን እዮም። ክሳብ መዓዝ? ይኣክል፣ በቃ ይኣክል። ተፀሚምና ኢና። ሕጂ ግን ጉዳይ መሬትናን ርስትናን ባዕልና ክንዘራረብ ስጉምቲ ወሲድና ከዓ መፍትሒ ክንደሊ ኢና። ኣብ ዓወት ከዓ ከም ንበፅሕ ከዓ ርግፀኛ እዩ። ተሰሪቑ ዝሓልፍ፣ ተዘሚቱ ዝኸይድ መሬት የለን። መሬት ኣብ ኤርትራ ነነፍሲ ወከፍ ሰብ መሬት ኣለዎ፣ ርስቲ ኣለዎ። ስለዚ ንብል ኣለና ንሕና ሽግር ተሸጊርና ኣለና፣ ንፈልጥ ኢና። እዚ ስርዓት እዚ ሓበራዊ ፀላኢ ኣለና። ግን ሓበራዊ ፀላኢ ሓቢርና ከነወግዶ እንተኮይና ቅድም ንሕና ዝያዳ ሽግር ኣለና ኢና ንብል ናቱ ሰባት። ዝያዳ ውፅዓት ኢና፣ ወፅዓና ፈሊጥና ምሳና ክትሓብሩ ክትቃለሱ ናትና ኣብ ጎንና ክትኮኑ እንተኮይንኩም ንሕና እውን ኣብ ጎንኩም ክንከውን ኢና። ሓቢርና ከዓ ንስርዓት ክነጥፍኦ ክንኣሉ ክንፅዕር ኢና። ተዘይኮይኑ ግን ቅንጥብጣብ መሬት እንዳበልካኒ ንዓይ ምሳኻ ንስርዓት ኢሳያስ ከውድቕ ጠጠው ዝብለሉ ምክንያት የለን። ንኻልእ ፅባሕ ትብል ንስኻ ካበይ ዝመፃኻ ዓጋመ ተበልካንስ ኣበይ ክብለካ እዩ? መሬተይ ሒዘ ዓጋመ ኢልካ እንዳዋረድካኒ ብዓሌትነት ብዘርነት እንዳዋረድካ ከም ኤርትራዊ ከም ኤርትራውያን ኣብ መሬቶም ዘለዎም ኣረኣእያን ንወዲ ሓቡ እውን መሬት ንወዲ ሓቡ ወዲ ሓቡ ኣብ መሬት ዘለዎ ሽግር እዩ። ኣብ ሓደ ዓዲ እውን ኣብ መሬት ዘሎ ምቁርቋስ ናይ ኤርትራውያን ፍሉጥ ነገር እዩ። መሬተይ ገዲፈ ናበይ ክኸይድ ይደሊ ኣነ? መሬት ተዘይብለይ ፅባሕ ንግሆ ሲ እንታይ ክገብር? እዚ ናይ መሬት ሕቶ እዩ። እዚ ናይ መበቆል ሕቶ እዩ። ናይ ታሪክ ሕቶ እዩ። እዚ ስለ ዝኾነ ሕጂ ሲ ንብል ኣለና ዋናታት ኣለዉ። እቶም ቅጥብጣብ መሬት ዝብሉና ዘለዉ፣ እቶም ይጠረር ዶባት ዝብሉና ዘለዉ ኢድኩም ኣክቡልና። ንስኻትኩም ክትጥርዎ ትኽእሉ ዶ እንተሎ የለን። ንሕና ባዕልና ኣለና ዋናታቱ ባዕልና ክንፈትሖ ኢና ንብል ዘለና። እዚ ኢና ንብል ዘለና። ዕድል ይወሃበና። ኣነ ኢለዮ ነቲ 85 ሬፈረንደም ወሃበና ምስ በልክዎ ተላጊፅለይ ሬፈረንደም ኣካይድኩም እንዲኹም 91 93 ኖ ንሱ ንናፅነት ተዋጊእና ተሰዊእና ደምና ኣፍሲስና ኣብ ሳንዱቅ ከዓ ኣቐሚጥና። ሕጂ ከዓ ምርጫ ይወሃበና ኣብ ዓድና ክነብር ዘይክነብር ንሄድ እዩ። ናበይ ከይዳ ብዘየገድስ ዓደይ። ስለዚ ሕጋዊ እውን ኣይኮነን። ንቃወሞ ነቲ ናይ ኮሚሽን ደቡብ ኣነ ቶታሊ ሕጋውነት ኣይነበሮን። ንዓና ዝወክለን ዘማእኸለን ኣይኮነን። ነቲ ዓድታት መሰል ኣይተዋህበን። ነቲ ዓድታት ኣፍልጦ የብሎምን። ነቲ ኮሚሽን ደቡብ ዝመርሕዎ ዝነበሩ ሰባት ብዛዕባ ናይቲ ቦታ ኣፍልጦ ኣይነበሮምን። ኣይተገደሱሉን። ከማን ዘገድሶም ዝነበረ ፖለቲካዊ ስሕበት ባድመ ስለ ዝኾነት ብሰንኪ ፖለቲካዊ ስሕበት ንባድመ ጥራሕ እዮም ታርጌት ገይሮም። ባድመ ከማን እቲ ተሓቲቱ ዝነበረ ደቂ ዘርኡ ሰንበል ዝበሃል ኣሎ፣ ዓፀፀር ዝበሃል ኣሎ። ተረዲኻን ገማሃሎ ብምሉእ ተረዲእኒ። ብዙሕ ክፍለ ሃገር ሓደ ወረዳ ዝነበረ ንሱ ኩሉ ናብ ኢትዮጵያ ኣትዩ 1.8 ጥራሕ እያ ካብ ባድመ ንኤርትራ ተዋሂባ ዘላ። ኣታ ኮንተራ ጥራሕ፣ እታ ኮንተራ ከዓ ከኺቱ እያ ተበቁልቲ እያ። ባድመ ከዓ ተረዲእኒ ካብ ሕምብርትን ካብ ከባቢ ኣድያቦ ሽረን ዝመፁ ትማሊ 60 ዓመት 70 ዓመት ዘይትገብር ወፈር ዘመት ዲኻ ትብሎ ሓረስቶት ኣብኡ ከፍቲ ዘፍርዩላ እያ ዓዲ እያ። እቶም ኣብ ባድመ ዝነብሩ ኣብ ትግራይ ርስቲ ኣለዎም። ካልኣይ ዓዶም እዩ። እቶም ኣብ ባድመ ዝነብሩ ኤርትራውያን ደቂ ሕምብርቲ እዮም፣ መሬት ርስቲ ኣለዎም። ደቂ ሓበላ እዮም፣ ርስቲ ኣለዎም። ኣብ ሕምብርቲ ኣብ ባድመ ዓዲ ዘሎ ኣይብለንን ኩናማ ተዘይኮይኑ። ሓደ ኤርትራዊ ዓደይ መበቆለይ ናይ ኣቦሓጎይ ባድመ ዝብል የለን። ሓቂ እንድሕር ኮይኑ መን እዩ ባድመ ዓደይ ኢሉ ዝነግረኒ? ባድመ ዓደይ ተኢሉኒ ኩናማ እዩ ክኸውን ዘለዎ ወይ ናራ ኣይፈልጥን ወይ ከዓ ትግሬ ይምፃእ። ስለዚ ኣነ ናይ ኣቦሓጎታተይ ወለዶ ርስቲ ገዲፈ ብዋጋ ዕዳጋ ብናይ ደንበ ንዓይ ክቕይረኒ ብፖለቲካዊ ሃልኪ ብዙሕ ደኺምና ምስ ናይ ለውጢ ሓይልታት ክንቃለስ፣ ብዙሕ ደኺምና ምስ ናይ ዝሕግዙና መሲልና። መብዛሕትኡ ንሕና ተሰሊፍና ንስርዓት ክነውድቕ ንኣጀንዳና ከም ዝነሂብዎን እዮም ናይ ለውጢ ሓይልታት ኩሎም ኣሽማቶም ብዘየገድስ 30ን ገለን ውድባት ኣብቲ ናይ ኮሚሽን ኣብ ባይቶ ነይረ። ኣነ ኣባል ባይቶ እየ ናይቲ ኣብ ኣዋሳ ዝተኻየደ ሃገራዊ ባይቶ። ባይቶ። ሃገራዊ ባይቶ ኣነ ኣባል ባይቶ እየ። መበል 125 ነይርና። ኣነ ኣባል ናቱ እየ። ኣብኡ ኣቕሪበዮ ዋላ ሓንቲ ሰምዐካ የለን። እዝኒ የብሎም። የሰምዑኻ ንውልቀ ሰባት ዝፈልጡ እዮም ዝበሃሉ። ኣነ ዘይረኸብክዎ ናይ ዓበይቲ መራሕነት ዓበይቲ ናይ ፖለቲካ ሓይሊ ዘይነገርክዎ ኣይሰምዑኻን እዮም። ገዲፈ እዩ ሕጂ በቃ እንድሕር ንዓተይ ኣድረስ ዘይገበረኒ ከመይ ገይረ ክቃለስ? ሕጂ እንታይ ይብለካ ጠቢብ እዩ እዚ ብዛዕባ ዓዲ ዝዛረብ ኣሎ ብዛዕባ ሃገር ዘይዛረብ። ዋ ሃገር ጸቢብ ኢኻ። እንታይ ጸቢብ እንታይ ማለት እዩ? ኣቦኻ ገዲፍካ ኣቦ የቃብሩኒ እንታይ ማለት እዩ? ሸሽሓንኻ ሒዝካ እኮ ኢኻ ሃገር ትገብር። ማእኸል ተዘየለ ወሰን ዘየለ እኮ ፌቢ ሓፍተይ ወሰን ዘይብላ ሃገር ሲ ማእኸል የብላ። እንዳተቆርመመት እያ። ሎማዓንቲ ጸሮና እንድሕር ኮይና ብዕድል ጽባሕ ንግሆ ደቂ ሌፋይ ክትከውን እያ። ጽኒሕ ኢላ ከዓ ሰገነይቲ ክትከውን ትኽእል እያ። ጽኒሕ ኢላ ደቂ ኣምሓራ ኮይና በቃ ስሕት ኣለዉ። ዶብ ከዓ ብዕድል እንታይ ትግራዋይ ምዃን ሓጢኣት ኣይኮነን። ኤርትራዊ ምዃን ሓጢኣት ኣይኮነን። ዜግነት ብምርጫ ኣይኮነን ዝመጽእ። ንሕና ግን መሬት ደቂ ኣንስትዮና ኣብቲ መሬት ኣብ ዓዲ ኣቦና ክንነብር መሰል ይወሃበና? ሓላፍነት ዝወስደልና መን እዩ? መን እዩ? ዝሕተተልና የለን ኢና ንብል ዘለና። መስዋእትን ዋጋን ከፊልና ንኤርትራ ከም ኤርትራውያን ፈሊጥና ንነብስና። ሶ ኤርትራውያን ናብ መበቆልና ንሓንቲ መዓልቲ ትኹን ኢትዮጵያ፣ ኣነ ክነግረካ፣ ዝኾነ ሰብ ኣብ ኣኽራን ሓደ ወታደር ናይ ኢትዮጵያ ናይ ሃይለስላሴ ይኹን ናይ ደርግ መፂኡ ይፈልጥ ከም ታሪክ። ኣብዚኣ ዝቐርብ ዝኾነ በቃ ኢትዮጵያ የመሓድራ ነይሩ ንኤርትራ፣ ኣኽራን ረጊፁ ኣይፈልጥን። 30 ዓመት ንኤርትራ ኣመሓዲሮማ ኢትዮጵያውያን፣ ኣኽራን ረጊፁ ኣይፈልጥን። ሻዕብያ ነይሮማ፣ ጀብሃ ነይሮም፣ ሻዕብያ ነይሩ፣ ትውዳእ። በቃ ብጀካ ሻዕብያን ጀብሃን ካልእ ኣይፈልጥን። ወታደር ናይ ኢትዮጵያ ረጊፁ ኣይፈልጥን ኣኽራን። ከም ስትራተጂ ስለ ዝኾነ፣ ከም ዕዱል ዘይኮነስ ከም ስትራተጂ። እታ ዓድና ፍልጥቲ ሃገር፣ ቅያ ዘለዋ ሃገር እያ ነይራ። ሻዕብያ ኣሚንናዮ፣ ንሻዕብያ ተቓሊስና፣ ደቅና መስዋእቲ ገቢርናሉ፣ ሃገር ረኺብና ኢልና፣ ከም ኩሉ ኤርትራዊ ዋጋ ከፊልና ኢና። ኩሉ ኤርትራዊ ጽቡቕ ኣይረኸበን። ሓበራዊ ጸገም ኣለና። ስርዓት ዲክታተር እዩ። ንኩሉ እታ ሴፍ ናይ ኢሳያስ ሲ ክልተ እዩ ብልሓኖ፣ ንኩሉ እያ ትቆርጽ። እስላማይ፣ ክርስትያናይ፣ ንኩሎም ብሄራት። ግን ንሕና ንብል ዘለና ብሰንኪ ናይዚ ኩናት ግዳያት ኮይና ዘለና ሕልፊ ህዝብና ኢና። ሰባት ጸማም እዝኒ ሂቦምና ክሳብ ሕጂ ክፈልጡና ዘይከኣሉ፣ ሽግርና ክርድኡልና ዘይከኣሉ፣ ከብሉና እውን ኣይከኣሉ። ኣነ ባዕለይ ቀሪበ ከማን ቀሪበዮም ነቶም ምሳይ ዘለዉ ትብሎም ክሰምዑኻ እውን ኣይክእሉን። ዋ፣ ዓዲ ከይበልካ እኮ ዞባ ኣይትብልን ኢኻ። ተኣኻኺብና ኢና እኮ ሃገር ኣቆይና መስለኒ። ዓድታት ቆይበን ናብ ወረዳ ኮይነን ከምኡ ናብ ዓዲ እየን ዝኸይደን እኮ። ኣብ ኣስመራ ኮይንካ ሃገር ክትቆርስ፣ ኣስመራ ስለ ዝኾነ ዓድኻ፣ ደቀምሓረ ስለ ዝኾነ ዓድኻ፣ ዓዲ ቀይሕ ስለ ዝኾነ ዓድኻ፣ እንታይ ማለት እዩ? ጽባሕ ንግሆ እንታይ ኣለካ? ንሱ ተተወስደ፣ እንታይ ውሕስነት ኣለካ? ጽባሕ ንግሆ ዓዲ ቀይሕ ደቡብካ እንድሕር ትህብ ኮይንካ። ስለዚ መግዛእታዊ ደብ ሰቋር እምባ ዝበሃል እቲ ጎቦ፣ እቲ ክስታይ ገሊፅዮ ዘለኺ፣ እቲ ጎቦ ታሪኻዊ ሰቋር እምባ ናይ ክንን ርኢኸዮ ዘለኺ፣ ኣብኡ ዘሎ እቲ ቦርደር። ቦርደር ኤርትራን ኢትዮጵያን ዝብል ጽሑፍ ኣሎ ኣብኡ ብኮንክሪት ናይ ዲማርኬሽን ናይ ጥልያን ብ1892። ዝኾነ ሰብ ከይዱ ከንብቦ ይኽእል እዩ። እቲ ሰቋር እምባ ኣብኡ ኣለዎ፣ እቲ ምልክት ኣሎ። ፍሉጥ እዩ። ጎቦ እዚ ሲ ኣይግዕዝ ኣይብል። እቲ ዝበረኸ ከባቢ ከዓ እሱ እዩ፣ ፍሉጥ እዩ። ዘደናግር ነገር የብሉን። ብኡ ሕቶ ኣይነበረን። ሕቶ ዶ ብኡ ኣይነበረን። ቶታሊ ተባኢስና እውን ኣይንፈልጥን። ከም ታሪክ ኣነ ኣብ ገለባ ጥራሕ ባእስታት ዝፍጠር ነይሩ። ሓደ ሓደ እዋናት ገለ ባዕሎም ከዓ ፈትሕዎ ነይሩ። እንተዘይኮይኑ ኣብ መንግስቲ ዝበፅሕ ሽግር እውን ኣይነበረን። ስለዚ እዚ ህዝቢ ብጣዕሚ ተገፊዑ። ዘረባ ከዓ እቲ ግፍዒ ዝተኻየደ ንሕና ብመሰረቱ ተዋጊና ኢና። ኣብቲ ዓንተወይ ክመልሰኪ ክልተ ግዜ ሰለስተ ግዜ ናብቲ ቤት ፅሕፈት ፕሬዚደንት ምስ ከድና ብዛዕባ ንጋሽ ባርካ ክትከዱ ምስ በለና ንሕና ክንከይድ ኣይክእልን። ኣብቲ ተዋህበና መሬት ቅያር መሬት ናይ ዕታሮ ኣብ ዓርገናይ ኣብኡ ክንነብር ይወሃበና፣ እንድሕር ዕድል ተዋሂብና ንዓድና ክንምለስ እዩ ነይሩ። እንታይ ዝብል ብወከልቲ ገይሩ ግን ሰዲድልና እንታይ ኢሉና? መን እዩ ከምኡ ዝበለኩም? መስጠፋ ምርጫኹም ተዘይኮይኑስ ኮፍ በሉ ኢሉና ንዓና። ዋዕ፣ ምርጫኹም ተዘይኮይኑስ ኮፍ በሉ ኢሉና ኢልና ነቲ ህዝቢ ነጊርናዮ። ምፅእ ኢሎም ከዓ ድሕሪ ሳልስቲ ተበገሱ ክንፅዕነኩም ኢሎም። ሽዑ እንታይ ክገብር ጀሚሩ? ንዓና ነቶም ኮሚቴታት ገለ ብውልቂ ክፀዊ ክጅምር እዩ ኢና ንፅበ ነርና። ዋላ ንጨው ንተኣሰር መስዋእቲ ክንከፍል ርስትና ኢልና ኢና ተቢልና። ድሓር ኣብ መጨረሻ ከምቲ ዝበልኩኺ ነቲ ህዝቢ ብሓይሊ ፅዒኑ ክወስዶ ምስ ከደ ከምቲ ሃብተ ሓወይ ዝበሎ እቲ ህዝቢ ባዕሉ ተበቲኑ ናብተን ዓድታትን ናብተን ከተማታት ስኢኖም መኻይን ሒዞም መፂኦም ሰብ ስኢኖም ተመሊሶም። ስለዚ እዚ ኢልካ ዝተዘረብካ ፀቢብ እዩ፣ ዓዳዊ እዩ፣ ኣውራጃዊ እዩ። ንሕና ናይ ኣውራጃ ኣይኮነን ንዛረብ ዘለና፣ ናይ ርስቲ ኢና ንዛረብ ዘለና። ናይ ርስቲ ሪም የራማርም። ኦኬ፣ ሪም ተዘይብልካሲ ዋጋ የብልካን። እንታይ ኣለካ? ኣነ ኣብ ጀርመን ስለ ዘለኹ፣ ኣብ ስዊስ ስለ ዘለኹ፣ ደቂ ኣብዚ ክመሃሩ፣ ኣነ ክኣርግ ኣይደልን። ሕጂ ጽባሕ ንግሆ ክኸይድ እየ ዝደሊ። ኣነ ዓደይ የፍቅሮ እየ። ካብ 50ን ገለን ኮይነ ኣለኹ ኣነ። ኣብዚ ክነብር ኣይደልን እየ። ሰዓት ንሓደ ዓመት ክድቅስ ኣይደልን እየ ኣነ ኣብዚ። ኣብ ዓደይ እየ ክነብር ዝደሊ። ደቀይ ኣብዚ ሸይጠዮም ክኸይድ ኣይደልን እየ። ንስኹም ዓድኹም ኢሳያስ እንድሕር ከይዱ ዓድኹም ክትምለሱ ትኽእሉ ኢኹም። ኣነ ናበይ ክምለስ ይኽእል? ሕሰቡላ እዚኣ። ኣነ ናበይ ክኸይድ? ምስ ኣሕዋተይ፣ ምስቶም 18 ዓድታት ሲ ናበይ ንኸይድ? ኣብ ኤርትራ ኤክሰስ መሬት ኣሎ? ዋና ዘይብሉ መሬት ኣሎ? ናይ ርስትን ጉልትን መሬት ኣይኮነን እዚ። መሬት መንግስቲ ኢሉ ወሪስዎ ኣሎ። እቲ መንግስቲ ናይ ህዝቢ እዩ መሬት። ጽባሕ ንግሆ ዋና ኣለዎ። ስለዚ በቢ ሓብተይ ናይቲ ህዝቢ ሽግር ቆጺርና ክንውድኦ ስለ ዘይክእል መዓልቲ ክንገብረሉ በብግዚኡ ክንቅጽሎ ኢና፣ ጌርናዮ በብግዚኡ ከማን ክንገብሮ ኢና። እንዳዘከርና እወ፣ ክንገብሮ ስለ ዝኾነ እዚ ክብል እሞ እቲ ክስታይ ክብል እቲ ኣብቲ ናይ ኮሚሽን ደቡብ ግን ሽግር ኣለዎ ክብለኪ ደልየ። ሕጋውነት የብሉን። ሓደ ኣይኣከቡን ከም ኣይተሓዝዎን ብጽቡቕ እውን ኣይሓዝዎን። ነቲ ኮሚሽን ደቡብ ይቃወም እየ ኣነ፣ ሽግር ኣለዎ ኣተሓሕዛ። እሱ ኣብቲ ካልኣይ ክፋል ክንገብሮ እንዲና። ሕጂ እቲ ተበዲሉ ዘሎ ሕብረተሰብ 18 ዓድታት እየን። ልዕሊ 15,000 ገባር እዩ። እሱ ከዓ ፋሕ ብትን ኢሉ ኣሎ። እንድሕር እቲ ናይ ዶብ ብይን ክትግበር ኮይኑ ከዓ መጀመርያ እቲ ውፁዕ ህዝቢ ክዝረብ ክኽእል ኣለዎ። ምስ ተዘራረብና፣ ቀዳማይ ናይ ኩሉ ጸላኢና እዚ ስርዓት እንድዩ፣ ንብምሉእና ድበታትነና ደሎ። ጸገማትና ርኢና፣ መን ዝያዳ ተበዲሉ፣ መን ማእከላይ ተበዲሉ፣ ንኩልና ከ መን በዳሊና ኢልና እንድሕር ብግቡእ ርኢናዮ፣ ተቃራሪብናን ተሰማሚዕናን ተወሓሒጥናን ዘይንፈትሓሉ ጸገም የለን የሕዋተይ። ስጋብ ሕጂ በይንኹም ጼርኩሞ ኢኹም ጸኒሕኩም። ሕጂ ግን ኣነ ካብተን የሕዋተይ ምስተን ደኣምነን ኣሕዋተይ መቃልስተይ መኻፍልቲ ጸገምኩም ኢና። ጸገም ጸገም ኩልና እዩ። ብሓባር ኮይና ከዓ ክንሰርሓሉ ኢና ስጋዕ መጨረሻ። ብካልኣይ ክፋል ክንቅጽሎ እንዲና። ሽዑ ኣብቲ ናይ ሶሉሽን ኢና ክንመጽእ። እዚ ጸገማት እዚ ይመስል እሞ እቲ እንደልዮ ዘለና ከዓኒ ከምዚ እዩ። ንሕና ኤርትራውያን ኢና። ኤርትራውያን ቀደም ኤርትራውያን፣ ሕጂ ኤርትራውያን፣ ድሕሪ ሕጂ እውን ከምኡ። ንስኻትኩም ክትምለሱ ከለኹም ዓዲ ኣለኩም፣ ኣነ ግን ዓዲ የብለይን። ንሕናስ ዓዲ የብልናን፣ ኣበይና ክንኣቱ? ነዚ ኣብ ግምት ኣእቲኹም ኣብ ናይ ሓባር ቃልሲ ክንኣምን ምእንቲ ወጽዓና ብግቡእ ተረድኡልና። እታ መልእኽቲ ንጽርቲ ሳያ መስለኒ። ኣነ እውን ከማይ ልርዳእ። ያ፣ ትኽክል ያ። ሕጂ ናብኣ ክንከይድ መጀመርያ ግን ኣነ ጥራይ ደይኮንኩ፣ እዚ ኩሉ ሰብ እውን ይሰምዕ ስለ ዘሎ እቲ ጸገማት ደሕለፍኩሞ ዋላ እንዳመረረኩም ክንሰምዖ ክንክእል ኣለና። ብድሕሪኡ ኢና ክንዘራረብ ንኽእል። እዚ ኣነ ንምንታይ እየ ደምፀ ዘለኹ መሲልኩም? ኣብ መንጎና ኣትዮም ዝፈላለዩ ኣለዉ። እዚኦም ትግራይ ትግርኛ እዮም፣ እዚኦም ምስ ተጋሩ እዮም ድኸዱ፣ እዚኦም ዓጋሚ እዮም ድበሃል። እዚ ክዕፀው ክኽእል ኣለዎ። ክዕፀው እንድሕር ኮይኑ ከዓ ነዚ ፀገማት እቲ ተበዲሉ ዘሎ ሕብረተሰብ ናይ ኤርትራ ክዛረብ ምስ ድኽእል ጥራይ እዩ። ሎሚ በይንኹም ኣይኮንኩምን። ሓራይ ቀፅል ቀፅል ኣይ። ሓንቲ ኣብነት ክበክሲ፣ ኣብ ሓደ ላይፍ ኣትየሲ ሊፍ ኣትየ ይከታተል ነይረ። ሓደ ዓርከይ እዩ፣ ደቂ ሓቦታት እዮም፣ ኣብ ገድሊ እየ ዝፈልጦ። ሕጂ እቲ ወዲ ሓቦስ ተቃዋማዩ ብዙሕ ዛረብ ነይሩ፣ ኣትዩ ከምዚ ናተይ ይዛረብ ዘለኹ። እቲ ወዲ ሓቦ ተሓቲ ኮይኑስ ኣንታ ዓጋመ ቆንዳፍ ይብሉ። እቲ ወዲ ሓቦ እኮ እዩ። ኣነ ስለ ዝፈልጦም ኣነ ሰሓቕ ሞይተ። ደሓር ገሪምኒ፣ እንታይ ኢና ንቡር ዘይብልና ህዝቢ? ንቡር እናሰኣነስ ንቡር ስኢና። ኣባዳ ሓወይ፣ ንስኻ ብኡ ተገሪምካ ኣለኻ። ሓንቲ ሰበይቲ ሲ ኣቐዲማ ወዳ ምስ ኣመፂ ነይሩ ቀዳማይ፣ እቲ ካልኣይ ከዓ ብባሕሪ ዝመፀ እዩ። ሕጂ እቲ ብባሕሪ ዝመፀ ተቃዋማይ ኮይኑ ምሳና ሰልማዊ ሰልፊ ከይዱ። እንታይ ኢላቶ ነቲ ወዳስ እዚ ዓጋመ ክትብሎ ውዒላ። ሕጂ እቲ ዓጋመ እዚ እዩ እቲ ደብለካ። እሱ ኣንታ ክብለካ ሓሲበ ናይ ዓጋመ ይበልና ይበልና ንሱ ኣይግድሰናን እዩ። ዓጋመ ዘርኢ እዩ። ንፈልጦም ኢና፣ ጎረቤት ኣሕዋትና እዮም። ንሱ ኣይኮነን ዘሎ ሹምና ሲ ተቃዋማይ እንድሕር ኮይኑ ዓጋመ እዩ ዝበሃል። ኣነ ከን ካብ ዝገርመኒ ንወዲ ሓቡ ዓጋመ ዝብሉ፣ ኣነ ካብ ዝገርመኒ ግን እዞም ተወለደ ዓድታት ደገፍቲ ስርዓት ከም ዘለዉ እፈልጥ እየ። ከምቲ ብቀዳማይ ሓሹል ዝበሎም፣ ሓሹል ማለት እታ ቋንቋ ከብሎ ሓሳዊ፣ ወረኛ፣ መባጣጥሒ ማለት እዩ። ሓሹል ማለት ሓሹል፣ ኦኬ። ትርጉም ናይታ ትርጉም ብቀዳማይ ዝብላ ዝነበረ። ሕጂ መሬት ዘይብሎም እሲ ስርዓት ኣነ እንታይ እዮም ዝገብሩ ዘለዉ ኣይተረድኣንን እዩ። እዋ ብመን ኢኻ እቲ ትማሊ ደጊፈ ትብሎ ዘለኻ እኮ ንስኻ እኮ ዓዲ የብልካን ርእሲ የብልካን እኮ ክብሎ እዩ። እቲ ሕጂ ምስኡ ዘሎ ክድ ዓዲ ዘይብልካ ምስ በሎስ እንታይ ክገብር? ሪያሊቲ ባ ንዘራረብ። ስለዚ ፀላኢና ሓደ እዩ። ፀላኢና ሓደ ካብ ኮነ ሓቢርና ክንቃለስ ግን ሽግርና ክትርድኡልና ኣለኩም። እዚ ጉዳይ ናይ ዶብ ሓቢርና ክንፈትሖ ምእንታን ክንቃለሰሉ ኢና ንብል ዘለና። ሕጂ እቲ ሽግር ናይቲ ህዝቢ ናብቲ ህዝቢ ክንከይድ ብዙሕ ነገር እዩ ዘሎ። ኣነ ከምቲ ዝበልኩ ነዞም ተጨውዮም ዝጠፍኡ ኣብ ኤርትራ ሙሉእ ዝተጨወየ ኩላ እስር ቤት እያ ኮይና ዘላ። 300ን ገለን እስር ቤት ኣሎ። እቲ እስር ቤት ሓበራዊ እቲ ሓወቦይ ቀቲሎሞ ጥፊኦሞ ጨውዮሞ ዝበልኩ ንሱ እውን ከምቲ ካልኦት ኣብ ኤርትራውያን ዝጭወዮ ዝጠፍእን እዩ። ሰብ ግን ብሂወት ከሎ ዓዲ ስኢኑ ኣብ ቴንዳ፣ ቴንዳ ተቐሊጣ ተወዲኣ ሲ ኣብ እግሪ ዓላ ክነብር ን20 ዓመት ግን ኣብ ዓዱ ሲ እንታይ ኮይኑ ይስምዓኒ? ሰብ ምግቢ ኣውሒሱ ኣሎ፣ ማይ ክሰቲ ኣሎ። ሰብ ሲ መሰረታዊ ሽግር ገዛ፣ ማይ፣ መብራህቲ እዩ። ኦኬ፣ ከም ሰብ ሲ ንሕና መፂናዮም ገዛን መብራህትን ሂቦም፣ ገዛ ሂቦምና የንብሩና ኣለዉ። ኣበይ ይፈልጡናን እዮም? ደሞዝካ ሂቦምና ንበልዕ ንሰቲ ኣለና። ከም ሰብ ስለ ዝኾና ብሕብሪ ኣይፈልጡና፣ ብቆርበት ብገለስ ዋላ ሓንቲ። ኣብ ውሽጢ ኤርትራ ኮንካ መንግስትኻ ትብሎ ግን ገዛ ክገብረልካ ኣይክእልን እዩ። ማይ ኣነ እንታይ ከም ዝብል ኣይፈልጥን እዩ። እሞ ዋጋ ዝኸፈልካዮ ንሃገር ኢልካ፣ ሃገር ኣላትን ኢልካ ዋጋ ዝኸፈልካ ዶብ ኣለና ውደብ ተወሪርና ኢሉ ኣሳቢቡ ንህዝቢ ኤርትራ ንምፅናት ዝገበሮ ወፍሪ ከማን ኣብኡ ከዓ ግዳይ ንዝኾንና ህዝቢ። እዚ ስርዓት እዚ እንታይ እዩ ክገብረና ሓሲቡ? ኣነ ዝገርመኒ እዚ ቀቲሉ ኣይፀግብ፣ ኣሲሩ ኣይፀግብ፣ ጨቂኑ ኣይፀግብ። ከመይ ዓይነት ኣነ ግዛኣት ቱርኪ ይብሉ ሰሚዐ ኣለኹ። ግዛኣት ቱርኪ ከምዚ ኣይነበረን። ሃይለ ስላሴ ከምዚ ኣይነበረን። ደርጊ ከምዚ ኣይነበረን። ካብ ኩሎም ሃፀያት ስርዓታት ዝኸፈአ ስርዓት እሞ ከዓ ብመስዋእቲ ደቅና ዝመፀ ስርዓት፣ ብኣሕዋትና ዝመፀ ስርዓት። ህዝቢ ኤርትራ ክበልዕን ክሰትን እዩ ዘይከኣለ እኮ። ክነግድ ክሽቅጥ ንቡር ክገብር ኣይከኣለን። ንቡር ከይንገበርና ከለና ሲ ነንሕድና ካ ንዋጋእ። እዚ ስርዓት ክወድቕ እዩ። ስርዓት ሒዞሞ ዘለዉ ውሑዳት ሰባት እዮም። ግን ንሕና ነንሕድና እናተዋጋእና ነቲ ስርዓት ኮፍ ኣቢልና ኣጀንዳ ገሊኦም እኮ ተቆፂሮም እዮም። ገንዘብ ብዙሕ ፈሲሱሎም እዩ ንዓና ንክብትኑ ብዓሌት ብሃይማኖት ብኣውራጃ። ገሊኦም ከዓ ከይተረድኦም ኣጀንዳ ስርዓት ኢሳያስ ዝፍፅሙ ኣለዉ። ከይተረድኦም ከይተቆፀሩስ ቁፁራት ገሊኦም። ከይተቆፀሩ ቁፁራት። ዘረባ ብጣዕሚ ቁም ነገር። ከይተቆፀሩ ቁፁራት ኢልካዮም። ማለት በዓል ድራር፣ በዓል ድራር ኢና ንብሎ። በዓል ድራር እንታይ ማለት እዩ? ሰራሕተኛ ማለት እዩ። ዝተቆፀረ ሲ ገሊኦም ተቆፂሮም ዝሰርሑ ኣለዉ ብገንዘብ፣ ገሊኦም ግን ከይተረድኦም በቃ ሶሳይቲ ፍፅሙ ኣንፃር ህዝቦም ኣንፃር ሃገሮም። ዋ ሓደ ምሳይ ዘሎ ብሓደ ዓዲ ብሓደ እታ ርስተይ ሓንቲ እያ እኮ ዘላትና። ሓንቲ እዛ ኤርትራ እሳ ነታ መሬትና ብዛዕባ ንዘራረብ ኣለና። ካሊእ መሬት የብልና። ክንፀራረፍ ክንነብር ይኣክል፣ ይኣክል። ግዳይ ኣይንኹን። ይኣክል። እቲ ስርዓት ብድሌትና ድዩ ብዘይድሌትና ድዩ ብፍልጠትና ብዘይፍልጠትና ዕድሚኡ ነናውሖ ኣለና። ኣብ ሓደ ንኹን። እቲ ካሊእ ዘለና ሽግራት ኣብ ዓረብያ ንስቀሎ እሞ ጎቲትናዮ ነቲ ዓረብያ ዓዲ ንእቶ። ድሕሪ ክንፈትሕ ኢና። ኣጀንዳና ንስራዕ። ኣጀንዳና ክንሰርዕ ኣለና። ዕዮ ገዛና በብታራ ክነቐምጦም ኣለና። ኣብ ቅድሚት ተቐሚጥና ኣጀንዳና ክንቃለስ ተዘይክእልና፣ ኣጀንዳ ከይሰራሕኻ ዘቃልስ ነገር የለን። ሕጂ እንተስ ብዓዲ እንተስ ብገለ ክንነቅሕ ኣለና። ገሊኦም በለጠኛታት እዮም። ኣነ ከመይ ዓይነት ነብሲ ፍትወት ኣለዎ ኣይፈልጥን እየ። ኣነ ክቃለስ ከለኹ ንሜዳ ወዲ 15 ነይረ ፍትወትን። ሶ ወዲ 15 ዓመት ኮይነ ኣብ ሓይልታት ተወዲበ። ወዲ 16 ጥይት ተሃሪመ ኣፍ ልቢ ኣብ ኩናት። ናፅነት ናፅነት ኢልና እንታይ ማለት እዩ ናፅነት? ሕጂ ክሪኦ ከለኹ ገርመኒ ኣሎ ኣነ ንገዛ ርእሲ። እንታይ ናፅነት? ናፅነት ባርነት እንድሕር ኮይኑ እንታይ እቲ ናፅነት ኣይተረዳእንን። ክፈላለዩ ይከኣልኩ። ኣባዲ ሓወይ እሱ እዩ ደሕዝነካ። ስለዚ ኩላህና በደሊና። ኣነ ከምዚ ናይ ስምዒታዊ ጉጅለ ገለመታት ገለ ከምኡ ኣይኮንኩን። ኣነ ኩሉ ማለት ፍጡር ዝበሃል መሰል ኣለዎ። ፍጡር ዝበሃል ኣድጊ እንስሳ ትኽበረሉ ግዜ ሲ ሰብ ዘይክበረሉ ግዜ ዘላትና ሃገር ሲ ከመይ ጌርና ንሄድ? ከም ኤርትራዊ ዝተወፅዐ ከም ኤርትራዊ ዝተበደለ ዘየለስ ሃገር የብልና ንሕና። ብዙሓት ሰባት እኮ ኣለዉ ከም ታሪክ ከም ሃገር ከም ዘይብሎም ጠፊኡ። እስራኤላውያን ተበቲኖም ነይሮም ከም ዓዲ ግን ተበዲቦም ዓዶም መሊሶም። ንኢሳያስ ዝምጥን ውደባ የብልናን ከም ህዝቢ። ኣብዚ ኮይኑ ንኢሳያስ ዝድግፍ እንድሕር ኮይኑ ሲ እንታይ ክገብር ተሰዲዱ ምሳይ ብባሕሪ ምሳይ ሓውል ተባሂሉ መፂኡ እንዳተጀለጠ ብዱላ ሲ ኣብዚ ምስ መፂኡ ከመይ ገይሩ እዩ ግብረ ሰዶም እንዳፈፀሙሉ መፂኡ ሲ ኣብዚ መፂኡ 200 ከፊሉ ኢሳያስ ምትክብለኒ? እዚ ንቡር ኣይኮነን። ዶክተር የድልዮ ህዝቢ ኤርትራ ብለካ ኣሎ። ናይ ስነ ልቦና ሓኪም የድልየና ኣሎ ህዝቢ ኤርትራ ከም ሰብ ክንሓስብ። እዚ ህዝቢ እዚ ሲ ይብለክ ቀዳማይ ክሕከም ኣሎ ብለክ ናይ ሕከም ናይ እንታይ እዩ ዝበሃል ከምዚ ትራፕ ዝበሃል ኣሎ ምሽ ክንገብር ኣለና ኩላትና። ከምዚ ንዛረቦ ዘለና እኮ እቲ ተራቢ ንብሎ ዘለና እዚ ምዝርራብ እዩ። ወዲ ሰብ ድስምዖ ናይ ውሽጡ ምስ ኣውፅኦ ሰማዒ እንድሕር ረኺቡ ኣብ ንቡር ክምለስ ይኽእል እዩ። ሕጂ ንሕና ግን ኩልና ብዱላ ስለ ዝኾንና ኩልና ጭኑቓ ስለ ዝኾንና ዝሰምዓና ኣይረኸብናን። ሕጂ ናብ ነብስና እንድሕር ተመሊስና እቶም ደሓሽና ንብል ዘለና ክንሰምዕ ክንፍትን ኣለና። ፍትሒ ከዓ እሱ እዩ። ኣነ ስቕ ኢለ ንፍትሒ ኢለ ክጎይ ኣይደልን እየ። ሕጂ ኣነ ዝተወፅአ ህዝበይ ክሰምዕ ክኽእል ኣለኒ፣ ናይ ምስማዕ ተኽእሎ ከጥሪ ኣለኒ። ነዚኣ እንድሕር ጌርናያ ክንዕወት ኢና። ኣጆኹም። ያ እሱ እዩ ዘሎ። ሕጂ ናብ ሃብቲ ሓወይ ይሕልፍኒ። ሓራይ ኣበድ ሓወይ ይዕርፍ ኢኻ። እንድሕር ክሰምዖም እየ ክከታተሎም ኢልካ ኣብ ካልኣይ ክፋል ግን ክንቅፅል እንዲና። ነዞም ኣሕዋት ክሰምዖም እየ እንድሕር ኢልካ ከዓ ኣለኻ ምሳና። ሃብቲ ሓወይ ንዓኻ ዕድል ኣነ ኣለኹ ክነከ ኣለኹ ምሳኻ ክሓድር እየ። ኣነ እዚ ጉዳይ ስለ ዝኾነ ስምዕኒ። ኣነ ናይ ኤርትራ ብቆልዓይ ብ15 ተቃሊሰ እንዳበልኩ ሲ ንዓደይ ዳ እሞ ከይደቀስኩ እየ ክሓድር ኩኑ እታ መቆል ዓደይ ፈልጥ ኣለኺ። ኣነ ነታ ዓባይ ኤርትራ ትሽዓተ ብሄራት ዝበልዋ ሸሞንተ ብሄር እየ ዝብሎም እኮ ኣነ ንዓ እኮ ወዲ 15 ዓመት እየ ክቃለስ ናፅነት ብረተይ ሓንጊጣ ጎላ ጉል ሳሕል ጎቦታት እሾክ ተወጊአ ተሰዊአ ተወጊአ። ሕጂ ከዓ ኮፍ ኢሉ ክሓድር እየ ክሓድር ክውዕል እየ ኣነ ድልው ይብለካ ኣለኹ ምስ ዝኾነ ሰብ። ኦኬ ኣለና እሞ ድሓን እዚኣ ስጋዕ ትውድእ ኣለና ብሓንሳብ እንከላይ ክንቅፅላ ኢና ዋላ ተወዲኣ ኮላ መሊስና ክንኣቱ ኢና። ይሕዋት ስለ ዘለዉ ክንዛረብ ኢና ዝበሉ ኣለና ብሓንሳብ ምእንቲ ርእሱ ገዛ ኮፍ ኢልና ስለ ዘለና ፀገማትና ክንዛረብ ኢና ክነዕልል ኢና። ከምኡ ጌርና ሽግርና ክንፈትሕ ኢና። ብዘይ ምኽኒት ኣይኮነን ከዓኒ እግዚኣብሔር ከምኡ ኣራኺቡና ዘሎ። ኩሉ መንገዲ ኣለዎ። ሓራይ ሃብቲ ሓወይ ንዓኻ ዶ ክበካ? ኣበድ ሓወይ ማይ ስተ ኢኻ። ኦኬ ኦኬ ኦኬ። ንስኻ ምስ ወዳእኻ ምሳና ኣለዉ መስመር ንሳቶም ክኣትዉ እዮም። ጀማዓ እንታይ ይመስለኩም እዚ? እዚ ስርዓት እዚስ እንታይ እንተገበርና ይሓይሽ እዩ ዝብል ሲ ቅድሚ ሕጂ ንሕና ንበይንና ተጨኒቕና ሰባት ዋላ ብዛዕባ ኢሳያስ ክሰምዕ እንተደልየ ኣነ በቃ ኣብዚ ፀሊኦ እየ ንሰብ ይፀልኦ ፀሊኦ እየ በቃ። ምክንያቱ ከረድኦ ተህሊካ ከማን ኣይርዳእን ክተረድኦ ከምዚ ከምዚ ስለምንታይ ኢኻ ከምዚ ኢልካያስ እንታይ እኮ ወያነ እኮ ከምዚ ገይሩ ያ ጀማዓት ልከር ወያነ ፀላኢኻ ኣብዚ ዓዲ ኣሎ ወያነ ኣብ ዓዲ ኣሎ ኣብ ገዛኻ ዘውፃእካ መን እዩ መን የውፅእኩም? ስለምንታይ እዚ ወያነ እቲ ሕማም እቲ ወያነ ዝብል ዘሎ ሰብሲ ንምንታይ ስሩዕ ድዩ ዕሱብ ድዩ ዋላ ሓንቲ ኣነ የለን። ንወያነ ፀላእ ኣብ ሰዓት ወያነ ፀላኢኻ ኣብ ገዝኡ ኣሎ ካብታ ሸቋጥ እባ እንድሕር ሓሊፉ ፀላኢ እየ ወያነ ኣብኣ እንድሕር ከፊሉ ግን ንዓይ ፀላኢ ኣይኮኑ። ተፃሊእና ፀበል ኣይንካየድን ማሕበር ኣይንውዕልን ኣብ መርዓ ኣይንሕወስን መዓስ ተነዋን እንድሕር ዘይተዓሪቕና ኣብ ገዝኡ ግን ኣብ ገዝኡ ኣሎ በቃ። እንድሕር ዘይመፅእ እንታይ ኣለኒ ብዛዕባ ትዛረቡ ብዛዕባ ኣነ ገዛይ ሰፈር ስኢነ ዘለኹ ኣብ ገዛይ ዘሎ ሰፈር እንድሕር ዘይተዓሪሲ ንወያነ እንታይ ግበር እየ ዝብሎ? ተዋጊእና ተቃቲልና ቻው መዓ ሰላም ዝተቀተልና ምክንያት ከዓ ካሊእ ሰዓብየኒ መጀመርያ ህዝብና ክርድኦ ዘለዎ ብዙሕ ተዘሪብሉ እዩ እዚ ጉዳይ እዚ ብዙሕ ነገር ተዘሪብሉ እዩ። ብዙሓት ሰባት ኣብ ቅኑዕ ድዩ ብዘይቅኑዕ ብዘይገድስ ተዛሪቦም እዮም። ናይ ዶብ ሽግር ኣይኮነን። ቅድሚ ኩናት ሲ ናይ ዶብ ሽግር ከም ዘይኮነ ንፈልጥ ኢና። ህልኽ እዩ። ህልኽ ጥራሕ ዘይኮነ ኻን ኢሳያስ ክነብር ስለ ዘሎ እዩ። እታ 97 ተነዲፋ ናብ ተግባር ከይትውዕል እታ ቅዋም ኤርትራ ንዓ መተሓናቐፊ ንዚ መንእሰይ ምልሓስ እዩ ዕላማ። ብዛዕባ መሬት ዝግድሶ ዝኾን እሞ 1 ኪሎ ሜትር ዘይትኾን መሬት መፅያልካ ጠራዕራዕ ክትብል ክንደይ ዓድታት ተጥፍእ ክንደይ ጅግነት ዝፈፀመ ህዝቢ ክተጥፍእ ከለካ መተገደስ እስያስ ብዛዕባ ህዝቢ ኤርትራን መሬት ኤርትራን ዋላ ሓንቲ ኣየእትዎን ይብለኩም ኣለዉ። ክትርድዎ እንድሕር ትኾንኩም ኤርትራዊ ክርዳእ እንድሕር ኮይኑ ስርዓት እዚ ናይ ህዝቢ ኤርትራን መሬት ኤርትራን ዘገድሶ ስርዓት ኣይኮነን። ከመይ ጌርካ ትነብር ጥራሕ እዩ ናቱ ዕላማ። ኣቱም ሰባት ስምዑ ዶ፣ እስር ቤት ዝበዝሐ ዓድስ፣ ትምህርቲ ዘይብሉ ዓዲ፣ ዩኒቨርሲቲ ዘይብሉ ዓድስ ከመይ ኣነ እቶም ኤርትራውያን ነቲ ስርዓት እዚ ክነብር ዝብልስ ከመይ እዩ? ጥዑይ እዩ? ኤርትራዊ እዩ? ኣነ ኣይርደአንን እዩ ምንም ተኣምር። ክሓስቦ ከለኹ ምስዚኦም ኣይኮነን ክትቃለስ ኢልካ ክትከይድሲ ኣብ መገዲ ክትሪኦ ከማን ዘሕፍረካ ግዜ ናዚ። ምክንያቱ ኣብዚ ሰዓት እዚ ያ ጀማዓት ካብ ተሰነይ ሒዝካ ስጋብ መንካዕካዕ ኣብ ዓሰብ ዘሎ ጎዳጉዲ እዩ። ብዚ ኪድ እስካ ኣቋራ ዘሎ ጎዳጉዲ ርአ። በዓል ማሂመ ዘሎ ጎዳጉዲ ርአ። በዓል ናቕፋ ዘሎ ሃደሸሽ ዘሎ ጎዳጉዲ ርአ። ያ በዓል በርጉም ዝበሃል ኣለዉ። ስለም ሰብ ዝቕጥቅጡ ሓንቲ ዘይፈልጡ ደናቑር ኣብ ሃደሸሽ ዝብለክ ኣለዉ። ሕጂ እንታይ እዩ? ኣነ እንድዒ ሓሽፈራይቲ ሓሽፈራይ ኣነ ክስራሕ ከሎ ኣንደርግራውንድ ካብ ሞገራይ ዓርኮኮራይ ኣምፅኦ ኣንደርግራውንድ ምሽ ኣብ ሓሽፈራይ ኣብ ርእሲ ኣብ ትሕቲ መሬት ኣቲኻ ኣብ ልዕሊ መሬት ከለኻ ከማን ኣብኡ ዘሎ ሙቐት ዘይፈተን ይፈትኑ በስ። ኣብ ጉድጓድ ኣትዮም ኣሕዋትና ክንፅዕኖም ምስ ወፃና እኮ ተረዲእኩም ዶ? ኣብ ጉድጓድ ፀኒሖም ክንፅዕኖም ሲ ኣብተ ክብሎ ከሎ ሲ መን ኢኻ ትብሎ? ምክንያቱ መንእሰያት ከማኻ ዝኣምሰሉ እዮም። እንታይ ሕብሮም ቀይሮም ክተለልዮም ንሶም እውን የለልዩኻ። ዓይኖም መሰ ዘይርከብ ቆልቂሉ ኤርትራዊ ይሓስብ ድዩ? ኤርትራዊ ይሓስብ እንተኮይኑ ከም ኤርትራዊ ከምቶም ኣያታት ናይ እንስሳታት ንሃገሮም መስዋእቲ ከፊሎም ኣብ ደረጃ ሕራይ ካሊእ ዘረባ። እዚ ግን እንታይ እዩ? ንሕና እኮ በደል ካባኹም ቁሩብ ከዓ ተበዲልና ኢና እምበር መዕቆብ ሲና ከዓ ንዛረብ ዘለና እምበር ኩልና ሓደ ዓይነት። ኣነ ጎዳጉዲ ኤርትራ ብምሉኡ ይፈልጦ እየ። ኣብኡ ዘሎ ኣሕዋትና ግን ክንደይ ዓመት ኣለዉ? ገለ ኣነ ደዊለ ወፂኡ ዶ ኣይወፀን? በስ ኣለዉ ደም የለውን ዋላ ሓላው ዓለም። ስለዚ ባድመ ባድመ ኣይኮነን፣ ህዝቢ ኤርትራ ክጠፍእ ስለ ዘለዎ እዩ ባድመ ተወሊዑ። መንእሰይ ኤርትራ ጸጥ ኢሉ፣ በቃ ጸጥ ኢሉ። ትፈልጡ ዲኹም? ቀዳማይ ካልኣይ ወራር፣ እቲ ካልኣይ ወራር ዕለት 6 ወርሒ 2 ገዛ ግርላሶ ከሎ ኲናት፣ ሽዑ ኣነ ውጉእን ስዉእን እየ ብሓንሳእ ጽዒነን ዝወጽእ ነይረ። ኣብ ሽዑ ኣይቅበሩ ነይሩ፣ መጀመርያ ኣይቅበሩ ነይሩ፣ ኣብ ዘለዎ ኣይቅበሩ ነይሩ። ምክንያቱ ትወስዶም ኣብቲ ከባቢ ሕክምና ኣሎ በዓል ቢምቢና፣ በዓል ብሽኳ ነይሩ፣ ኣብኡ ኻቶ ይወስዶም። ቀዳማይ ረድኤት ዝግበር፣ እቶም ስዉኣት ከዓ ኣብኡ መቕበሪ ዓዲ ኣሎ። ቢምቢና ዝረኣየ እንድሕር ኣሎ ሰብ ዓዲ፣ መቓብር ዓዲ ዝመስሎ ኣለዎ። መጀመርያ ማለት እዩ። መቓብር ኣሕዋትና እብለኩም ኣለኹ። ገኒዞም ዝቐብሮም እቶም ስዉኣት፣ እቶም ውጉኣት ካብ ኮነ ኣብኡ ተሰዊእካ ኣብኡ ይቕበር። ብሓንሳእ ሓፂንካ ዝመፅእ። እዚ ንምንታይ እዩ ተገይሩ ተልካኒ? ዋላ ሓንቲ ንህዝቢ ኤርትራ ዘገድስ ኣይኮነን። ባድመ ነዳዲ የብላ፣ ወርቂ የብላ። በስ ኮንተራ እያ ዛቱ፣ ኮንተራ። ኣነ ባድመ ይፈልጣ እየ። ስለዚ እስኹም ባድመ ወያነ ከምዚ ገይሩ፣ ወያነ ባድመ ኣይኮነን። ኢሳያስ ምስ ናይ ወያነ ሰበ ስልጣን ቅርሕንቲ ምትህልላኽ ስለ ዘለዎ፣ ካልኣይ እቲ ክነብር ተኮይኑ ከዓ እዚ ከምዚ ኢሉ ሕጊ የለ ቅዋም የለ ክነብር ከዓ እቲ ክገብር ዝኽእል መንእሰይ ክብተን ኣለዎ። ምስ ተበተነ ከዓ ኣይ ኲናት ሰላም ኮይኑ ኩልና ከዓ ወፂና። ብግምጣልኻ እንታይ ኢኻ ኣሜሪካ ተውፅኦም ዘላ? ኣሜሪካስ ንዓ ኣውፂኣትኒ መኪና ግደፋ እሞ ንዓ ክነውፀካ ኢላትኒ። ኣበይ ኣሜሪካ ናበይ እዚ ብኤርትራ ዝኸይድ? እቲ ሓቂ ዘይትፈልጥ ዝበለካ ትዛረብ። ኣንታ ሰብ ሰብ ዘይኮንካን ባባ ገለ ዲኻ? ዝበለካ ትብል፣ እዚ ሓንጎል እንድሕር ኣለካ እቲ ዝበሃል ዘሎ ፍለጥ። ህዝብኻ ዝረኽቦ፣ ኣዴኻን ኣቦኻን ዝረኽቦ ዘሎ ፍለጥ። ኣሕዋትካ ተቐቲሎም ዘይትፈልጥ። ኣሜሪካ ኣውፂኣቶም መንእሰያት፣ ተዘወቁ መንእሰይ። እስያስ ከምኡ፣ ንሶም ከምኡ ትብሉ? ፍትሒ ትደሊ ኸዓ እንደገና ወያነ ኸዓ፣ ፍትሒ ትደሊ ኸዓ ንወያነ ጸርፍ። ኣበይ እቲ ጉዳይ? ኣበይ ዘሎ እቲ ሓቂ ናትኩም እኳ ዋላ ሓንቲ ክርድአኒ ኣይክእልን። ብተዘዋዋሪ መገዲ እቲ ኣብ ደገ ዘሎ ፍትሒ ይደሊ፣ መጀመርያ ንሱ ክፈልጦ ኣለዎ። እንተ ደኣ ዘየለ ግን ኩናት ባድመ ዋላ ሓንቲ ዘባእስ የብሉን፣ ዋላ ሓንቲ ወርቂ ዘለዎስ ኮነ፣ ወርቂ ስለ ዘለዎስ ናብዛ ወርቂ እዚኣ ወይ ነዳዲ ዘለዋ ምበልና። ባድመ ወርቂ የብላን፣ ኳኩይቶ ጥራሕ እዩ ዝበቕላ። ከባቢኣ ኸዓ እቲ ዝበለ ሕርሻ ኸዓ ንትግራይ እዩ ተዓዲሉ። እዋ፣ ኣንቱም ሰባት፣ ሰሳሕ ናብዚ፣ መሸምበቆ ናብዚ፣ ስቕ ኢልካ እኮ ኢኹም ትዛረቡ ዘለኹም። ኣብ ባድመ ተኩሰ ኸዓ ሕጂ ኣኽራን ወይ ሎጎ እዚ ዝምንጥል ስለምንታይ ዘይተገደስሉ እንተልኩም፣ ስለምንታይ ዘይተማገተሉ እንተ መሬት ኣይኮነን ኣባኢስዎም ዝግደስሉ ኮፍ ኢሎም ዝማገትሉ እዚ መሬት ሕጋዊ መሬት እዩ። ወላ ሓንቲ መለስ ዋላ ንባዕልኻ እዚ ንሕና ኣይኮነን ኣብ ሰውራ ኤርትራ ተቃለሱ ኣይንፈልጦም ኢና እዚኦም ናባና ዝመፅእ ነገር የብሉን እዩ እኳ የብሉን። ንሕና ወላ ሓንቲ ኣነ ንትግራይ ክኸይድ ሓሊመ ኣይፈልጥን እየ። ንትግራይ ከይደ ክነብር ኣይክልን እየ። ምክንያቱ ኣነ ንትግራይ ትምክሕቲ ነይርኒ ትግራይ በቃ ኤርትራ ምሻላካ ብሉፅ ነገር ብሉፅ ዘይኮንኩ ኣነ ግን ድሑር ምዃነይ ሎሚ ፈሊጠ። ምክንያቱ ተጋሩ ንዓይ ሕጂ መሬት ትግራይ ድሕር ትርድኦ ኮንኩም ኣበይ ኣሎ ሕጂ ንሕና እንታይ ኣለና? ትግሮት ኣበይ ናይ ደረጃ ኣለዉ? ዓጋመ ትብል ዓጋመ መጀመርያ ኣውራጃ እዩ ናይ መሬት እዩ ናይ መሬት እምበር ናይ ሰብ ሽም ኣይኮነን። ትግራዋይ ኢልካ እንተፀሪፍካ ከዓ ትግራዋይ ሕጂ ከድካ ረኣዮ ንስኻ እንታይ ኣለኻ መሬትካ ረኣዮ። ቅጥራንሲ ዛላምበሳ ኣስመራ ረኣዮ እታ ጢላን ሰርሓ መገዲ እያ ጉድጓድ እያ። ኣነ ክንደይ ግዜ ነጣዎ ዝሓልፈላ ጉድጓድ እያ። ወዳ ጉድ ምሽ ኣለካ ገፋር ዘይኮነ። ስለዚ ህዝብና ክሓስቦ ዘሎ ነገር ሓቂ ንኺድ ሓቂ ተዘይገድካ ግን ኣብዚኣ ሬሳኻ ተርስኻ ወላ ሓንቲ ንኤርትራ ኣነ ኣትዋኒ ንስኻ ኣይትኣትማ ሳክ ተጣቕዕ ኣለኻ ነብስኻ ኢኻ ትቐትል። ስለዚ ኩሉ ሰብ ክርድኦ ዘለዎ ባድመ ጠንቂ ናይ ኲናት ኣይኮነን። ጠንቂ ናይ ኲናት ኣብ ስልጣን ክትቅፅል ስለ ዘለካ ህዝቢ ክፀንት ስለ ዘለዎ መንእሰይ ክጠፍእ ከም ዘለዎ ዝተገብረ ሜላ እዩ። ስለምንታይ መንእሰይ ድሕሪ ኲናት ከብልልካ ዶ ገለ ኢልካ ተጨንቆ 10 ግዜ ታዕሊም 10 ግዜ ናብ ባሕሪ ተእትዎ ንምንታይ ከይቀስን ርእሱ ናብኡ ሓሳብ ከይገብር ምስ መረሮ ከዓ እዚ ኩሉ ደራዕ ሰበይትኻ ኣብ ዓዲ ካሊእ ኮይና ፀንሓካ ያ ዋ ሽምጢ ሰበይተይ ሒዙ ዝዋዝስ ኣይክዋዝን ኢዱ ጥራሕ ዝቁረፅ እንታይ እዩ ሽምጢ ሰበይተይ ሒዙ ዝምድርከ? ስለዚ ኩሉ ሰብ ክርድኦ ዘሎ ንሕና ተወፂዕና ንሕና ነቢዕና ከማና ከይትኾኑ ንዛረብ ዘለና እቲ ስርዓት እዚ ዋላ ንዓኹም ኣይገድፈኩምን። ኢሳያስ ቅድሙን ድሕርን ዝገብረካ ከም ዝቐትል ሰብ ኣምላኽ ዝቐትለካ እምበር ንኩልኻ እዩ ዝቐትል። ንኩልና ፀላኢና እዩ። ሳክት ሓማሴን ኣይበል ወላ ሰራይ ኣይበል ወላ ጋሽ ባርካ ኣስላማይ ክስታን ኣይበል ማንም ሰብ ኢሳያስ ዘገድሶ ሰብ የለን። መሬት ኣይገድሶ ሰብ ኣይገድሶ ዘገድሶ ከመይ ገይሩ ዕድሚኡ ስጋብ ዝነብር ይነብር እምበር ካሊእ የብሉ። ንኸምኡ ዘግብሮ ምክንያት ከዓ ሕሉፍ ታሪክ ስለ ዘለዎ እዩ። ህዝቢ ኤርትራ ሕሉፍ ፅልኢ ኣለዎ። ህዝቢ ኤርትራ ኣብ ስልጣን ደቁ ኣጥፊኡ እንታይ ዓይነት ፅልኢ ዘለዎ ኣይርደአኒ። ሕጂ እዚ ዓጋመ ዓጋም ትብሎ ከዓ ኢሳያስ ከማን ይቅየመልኩም እዩ ዘሎ። ክትነብሩ ተደሊኹም ከዓ ኣይ እዚ ዓጋመ ተሐማያ ንዑ ክርድአኩም ዘሎ ይርድአኩም ኮይኑ ብተዘዋዋሪ መገዲ ነቲ ምስኪን ህዝቢ ተጉድሉ ኣለኹም። ዓጋመ ነበርኩም 10 ግዜ ይፈትወኩም ዘሎ መሲልኩም ኣይትሓስቡ። እንታይ ኤርትራ ተፍቅራ እንታይ ኣለካ ናብዚ? ኣነስ ደቀይ ገዲፈ እንታይ ዘምፅእ ኣለኒ ኣብዚ? ኣይመፅእን ኣብዚ ዓዲ። ዋ ጎላሰ ናይ ሃገር ክሕሉ ኣይመፅእ። ኣነ ህይወተይ ምቹእ ንፋስ እቲ ምረት ናይዚ ህዝቢ እዚ ዝሓለፈ እዚ ዝግለፅ ዘሎ ዘረባ ንሱ ግን ከንብረኒ ስለ ዘይከኣለ ኣነ ፀሚአ ኮንኩ መፅአ ናብዚ ዓዲ። ፖለቲካዊ ሓርነት ፀሚአ ጥራሕ ወፂኣ ናብዚ። ኣይትዛረብ፣ ሱቕ በል፣ ሱቕ በል። ክንደይ መዓልቲ እያ ሱቕ ትብል? ኲናት ወያነ ተባሂሉ ወያነ ዘራጊ ዝደናገር ሰብ ማለት እዩ። ኣሕዋትና እኮ መሳትና ደቂ ዓደይ እኮ ንብረቶም ተጣይሶም ተጋደልቲ ገዲፎም ሲ ንብረቶም ከይተመሓደረ ተሰዊኦም ከይተመልሱ ምስ መን ኣሎ ገንዘቡ? ኣቱም ሰባት ዝገብር መንእሰይ እኮ እዩ። ንብረቶም ሲ ከየመሓደሩ ስድራኦም ከይነገሩ ምስ መን ኣለዎም? በቃ ጠፊኡ። ዋላ ሓንቲ ካ ዝሃቦም ሰብ የለን። ስለዚ ኩሉ ሰብ ክርድኦ ዘለዎ ንሕና ዋላ ንበደል ፅባሕ ንግሆ ከማን እታ ሴፍ ንዓኹም ኮና ይግደፈኩማ። መሬትን ህዝብን ዘገድሶ 700 ገባርኩም ንስኹም ዕርብ በሉ ኢሎምና እኮ ንዓና። በዓል ሳልሕ ዑስማን፣ ሳልሕ ዑስማን፣ ምናልባት እቶም ወታደራት እንድሕር ኣለኹም ሳልሕ ዑስማን እንዳ 39 ረዲኡ ኣብ ዓሰብ፣ ካብቶም፣ እንታይ ገይሮም፣ እንታይ ገይሮም ኢሳያስ እኳ ላንድ ክሮዘር ዝሸለሞ ሰብ ማለት። ንዓና ግን ላንድ ክሮዘር ዘይኮነስ ብእማን ገይሩ ይፃወትልና ንዓና። እማን ከዓ ኣብ ዞባ ደቡብ ንሱ እንዳ 17 ኣብ ፀርና ከለዉ ኣብ መንደፈራ ወይ ኣብ ዓዲ ኳላ ዝኾነ ህዝቢ ናዕባ እንተገይሩ ኣብኡ ከለዉ ሰራዊት ናይ ሳልሕ ዑስማን መኪና ተፃዒኖም ከይዶም እቲ ህዝቢ ዝኣስርዎን ዝጭፍጭፍዎን። ስለምንታይ እዮም ኮይኖም ከምዚ ገይሮም? ሳልሕ ዑስማን እንታይ ስለ ዝኾነ እዩ ናብ ነይሩ? ነቲ ህዝቢ ንጭፍጫፍ እዩ። ኩሎም እዞም ሰባት እዚኦም ከዓ ኩሎም ጨፍጨፍ እዮም። ብልዑ ሓልው ተባሂሎም ዝገብሩ እዮም። ንህዝቢ ኣይግድሶም፣ ገለ ኣይግድሶም። ንሕና ክንረዳዳእ፣ ንሕና ዓድና ክንኣቱ ከም ሰብ ኤርትራ እቶም ስውኣትና ዝሓለፉላ ሃገር ክትቀስን ወይ ክትነብር፣ ሕድሪ ስውኣትና ክነተግብር ክንሃንፅ እንተ ኮይና ግን እዚ ትምክሕቲ ዝበሃል ከይወደቐ ምንም ተኣምር ክንከደ። ኣነ ዘሕዝነኒ ሓደ ትማሊ ሲ ዳንኤል ወላ እንታይ እዩ ናይ ዋን ኔሽን ሓላፊ የገርም ነይሩ። ዋ ብፍሕፍሑ እናኸደስ ከምዚ ይዛረብ፣ ብእግሩ ዝተኸለስ እንታይ ክገብር እዩ እዚ ሰብ እዚ? እቶም ምስኡ ኮይኖም ዝስዕቡ ዘለዉ ኣነ ገሪሙኒ። ዋን ኔሽን ድሕሪ ከምዚ ዓይነት ኣብ ዶ ዘሎ ህዝቢ ካብ ዋ እስያስ እንታይ ለውጢ እንታይ እዩ እዚኦም? ለውጢ ናይ እስያስ እንታይ እዩ ለውጢ? ዋላ ስጋብ ዓዲ ዝኣቱ ከማን ከም ዘይብሉ ኣብዚ ኣብ ዓዲ ሃገር ኮንካስ ዶብዳ ብኡ በቲ ብይን እዩ ዝብየን። ተጣይሰ ህዝቢ ጣይስ ተደርቢ ኣሎ። ይጣየሰ ኣሎ ህዝቢ ተደርቢ እዩ እኮ ዘሎ። መሰል ናይ ሰብ ከዓ ድልየት እዩ። ኣነ ኣብ ክንን ክነብር እየ፣ ትግራይ መፅያ ኢለ ኣብ ክንን ነብር በቃ። ኻላስ ናተይ ይኣኽለኒ። እንተተኻኢሉ ናይቲ ስራሕ ኩሉ ምሳኹም ካሕሳ ሃቡኒ። በቃ ግን ኣብዛ ዓዲ እየ ዝነብር ተኢለ ካሕሳ ሂቦም ኣብ ዓደይ ክበብሉ። እንተ ደኣ እዚ መን እዩ ኣነ ይፈልጥ ጥራሕ ዝብለካ? ኣነ እየ ዝፈልጥ እስኻ ዝበልኩ ንዓውፃእ። እንታይ እዩ እዚ ስራሕ እዚ? ኣነ ይፈልጥ ከማን እዞም ሕጂ ትገብሩ ዘለኹም፣ ኣነ እቶም ዋን ኔሽን ኮይንኩም መንእሰያት ኣለውና ዝስዕቡኒ እዮም። ከምዚ ዓይነት መትከል ዘለዎ ሰብ ካብ እስያስ ጽባሕ ንግሆ ስልጣን በትሪ እንታይ ሒዙ ካብኡ ንላዕሊ ክገድድ እዩ። ሕጂ ከሎ ኣብዚ ከማን ከምዚ ዓይነት ዝዛረብ ሰብ ኣነ ብወገነይ ፈሊጠ ኣካይዳ ፈሊጠ ስለ ንዓይ ዝመስልን ወይ ከዓ እቶም ደቂ ተኻባቢ ኣብ ዋን ኔሽን ክስለፍ ኢለ ኣይሓስብን። ምክንያቱ ራእይ ካብ ሕጂ ከምቲ ናይ ኢሳያስ ዝብለኒ ዘሎ ምዝራብ እዩ ድሓን ዝፈትሖ እዚ ሃብቱ ሓወይ። ምዝራብ እዩ ዝፈትሖ። ከምዚ ሕጂ ኣነ ምሽ ተረዲኤ ኣለኹ። እዚ ሎሚ እዚ ትዛረብዎ ዘለኹም ሰባት ክሰምዕዎ እዮም፣ ክርድኡ እዮም። ሽዑ ኢና ክንመፅእ ብጌጋ፣ ምክንያቱ እቲ ዶብ ከድልየና እንድዩ፣ ዶብ ምጥራር ግድን እዩ ከድሊ ዶብ። ግን ከመይ ጌርካ እቲ ህዝቢ ፀገሙ ትሰምዖ፣ እቲ ተበዲሉ ዘሎ ህዝቢ ንሕና እዝን እዝን ተበዲልና ኣለና፣ ንምንታይ ዶብና ሕንፅፅ? ኢሳያስ ካብ ኮ ኢሉ እዩ፣ ናይ ዶብ ፀገም ኣይኮነን ኢሉ እዩ። ኣነ ከም ፌቨን ድሕሪ ሕጂ ብዛዕባ ዶብ ዝዛረበሉ ኣይኮነን፣ ናይ ዶብ ፀገም የብልናን ኢሉ እዩ እሱ። ኣይነበሮምን። የብሉን እኮ ንሱ እኮ ኢሉ ፌቡ፣ ንሱ እኮ ካብ ቀደምሲ ናይ ዶብ ሽግር ኣይኮነን። ሕጂ ትሪእዎ ኣለኺ እኮ ወያነ እንድሕር ጠፊኦም ምስ ኩሉ ሰብ ይርኢ ኣሎ። እዚ እኮ፣ እዚ ክርድኦ ኣለዎ እቲ መንእሰይ፣ እዚ ክርድኦ ኣለዎ። እቲ ለውጢ መንእሰይ ዝበሃል ዘሎ እቲ ለውጢ መንእሰይ፣ ኣንቱም ሰባት ክንዲ ጎቦ ጸላኢ ኣብ ዓድኻ ኣባሪሩ ዘጥፍአካ፣ ንሱ ዘይተጥፍአካ ነንሕድካ ምምንጫው። ኢሳያስ ተሓቢኡላ ዘሎ ዋላ ካልኦት ደመኽንዩላ ዘለዉ እንድሕር ፈሊጥና፣ እታ በዓቲ እዚኣ እያ፣ እዛ ንስኹም ሓቢእኹማ ዝጸናሕኹም ብዘይ ቀልዓለም። ኣነ ናባኹም ይነቐፊት ኣይደለኒ። እዚ ጸገም እዚ ፌቡ ንሕና እሞ ተዛሪብና እኮ ምስ ክንደይ ተዛሪብና ግን እንታይ መፂኡ ምለኪ? እንታይ እሞ ድዮም ንስኹም ኣብ ካሊእ ዓዲ ትኸዱ ይብሉኻ። ሕጂ ሞራላዊ ዝኾነ ተተንኪፍና ንቃለሰሉ ዘሎ ናይ ውልቅና ሕቶና ንኸይድ ነርና። ንሕና ኣነ ገርመኪ ካብ ክንንሲ ሓደ ንትግራይ ክነብር እየ፣ ምስ ትግራይ ትኺድ እሞ ኣብ ትግራይ ክነብር እየ ዝብለካ ሰብ የለን። ምክንያቱ ኣይ ንትግራይ ንፈልጦምና፣ ኣይተጋደልና ምስኦም፣ ኣይተቃለስና ምስኦም። ካብቲ ሓወይ ብሓንሳብ እንዳተቃለስና ሲ እዚ ኩሉ ወፅዓ እኮ ከም ፌበን ማለት እየ፣ እዚ ኩሉ ከምዚ ተሰኪምኩም እንዳኸድኩም ብሓንሳብ ኮይና ንከይድ ፀኒሕና፣ ግን ሒዝኩሞ ንበይንኹም ነንሕድሕድኩም ዝሰምዓና የለን ስለ ዝበልኩም፣ ምናልባት ከዓ ኩሉ ኣብ ግዜኡ ስለ ዝውዳእ። ሕጂ ግን እቲ ኣብ ውሽጢ ዘሎ ይውፃእ እንዳተዘራረብና፣ እቲ መስርሒ ግን ክንሰርሖ ኢና፣ ብሓደ ኮይና ኢና ንሰርሖ። ኣይንፈላለና። ድሕሪ ሕጂ እታ በዓቲ ተሴራ እያ፣ እታ ተሓቢእላ ዝነበረ እቲ ፀላኢ ከም ኢሳያስ ይኹን ዋላ ካልኦት እዚኣ ስዒርናያ ኢና። ኣጆኹም ወፂኹም ኢኹም፣ ተፀሚምኩም ተፀቒጥኩም ተሃሪምኩም ወፂኹም ኢኹም፣ ኣጆኹም። ሕጂ እቲ እንታይ እዩ ኣብቲ ኩነታት ኣነ ምልስ ኢለ ክሪኦ ከለኹ፣ ንኣብነት እዞም ኣርባዕተ ዓዲ ሲ ኣብ ጸሮናስ እንታይ ገይሮሞም ስለዚ ኣብ ጸሮና ኣበይ ኣለዉ ሓሰውቲ ጌርካ ሲ ኣብ እንዳ መን ገዛ ኣለዉ ኢሎም ኣብ ገለ ምስ ረኸቡ ገዛ ምስ ረኸብዎም በቃ ስምዒ ካብዚ ንላዕሊ ሽቕረር ኣሎ ኣነ ሰብኡተን የለውን ደቀን ማሕዘለን የላ ቀሪብካ ሲ ፈርኔሎ ናብቲ መኪና ድርቢ ምነታ ኣሲ እንታይ እዮም ገይሮም ነሳ እዚኦም ኣይደልን እየ እንድሕር ኢሉ ሲ መንግስቲ ይሕግዘካን ሕራይ ግደፎ ግን ኣብ ጸሮና ተሃርዮም ስለ ዝነበሩ ካብ ጸሮና ኣረኻ ካብ ጎበና ኣረኻ ነዚ ህዝቢ ከምዚ በደል ዝገብር እንታይ እዩ? እንታይ እቲ ዕላማ? እንታይ እቲ ጉዳይ? እዚ ሰብ እዚ ንህዝቢ ይሓሊ፣ እዚ መንግስቲ እዚ ንህዝቢ ይሓሊ። ኣንቱም ሰባት መርገም እዩ ዘለዎ እቲ ህዝብና እንደ ኣይርደን። ከምዚ ዓይነት እናተፈፀመ መሪሖም ዝሕስቡ ከዓ ነይሮም። ኣብዚ ዘሎ እንዳ ኣገለ ገዛ ተኻርያ፣ ኣብዚ ዘሎ ኣገለ፣ ኣብዚ ዘሎ ኣገለ ኣንስቲ እየን ከዓ ወላ ሓደ ሰብኣይ የብልን። ሰብኡተን ኣብቲ ሰራዊት ከም ዘለዉ ከምዚ ገይሮም ብለይቲ ብለይቲ ኢና ወሲድናዮም። ብለይቲ ኣስመራ ሰዓት 9 ድዮም ዋላ ገለ ኣትየን ነዳዲ ኣብኡ ተቆሪፅለን ኣብ ባረንቱ ያ ናይ እዚ ህዝቢ እዚ ሲ ንሕና ንሶም በይኖም 700 ገባር ክበሃል ከሎ ቀሊል ኣይኮነን። ያ፣ ቀሊል ኣይኮነን። ማይ ስተ ኢኻ ሕጂ የዕርፍ፣ ነቶም ካልኦት ኣሕዋትና ክንህቦም ክንቅጽላ ኢና። ዋላ እዚኣ ተተዓጽያትና ተመሊስና ናይ ብሓቂ ክሓስበሉ ኣለዎ ህዝብና። ግን ክንረዳዳእ፣ ክንኣቱ ዓዲ ንረዳዳእ፣ ንተሓሳሰብ፣ ንደናገጽ፣ ኣይንነዓቕ። እንተተናዓቕና ግን ኩልና ኣይንኣትዋና፣ ዋላ ዘጣቕዕ ከማን ኣይኣቱን ኣብቲ ዓዲ። በቃ ፌባ ሃብቲ ዕድል ሃበና። ኦኬ፣ ማይ ስተ ሃብቲ ሓወይ፣ ርዳኣኒ እዩ። ተዛሪብና ኣይንውድኦን ኢና። እንዳዓረፍና ንዛረበሉ ኢና። ኦኬ፣ ኣብቲ ሓደ ግሩፕ ዘለኹም ይሕዋት፣ ሓደ ናባኻትኩም። መን ኣሎ ካብቶም ዘይተዛረቡ? ኣነ ኣለኹ ፌቡ። ኣነ ተኽሊት። ሃሎ። ሃሎ። ኣይዋ። ይህሉ ኾን እዮም። ተኽሊት ክንህቦ። ተኽሊት እተው በል። ተኽሊት። ኦኬ፣ ኣራ። ኦኬ፣ በዚኣ ሰላም፣ ከመይ? ገብረኩም እዩ ከጥፍኣኩም እዮ እሞ ንሰምሃር በዚ ከእትዋ እየ። ዘይተዛረብና ኣለና እሞ ዕድል ይፍቀደልና። ቀጽሉ። ናባኻትኩም ሕጂ ዕድል፣ እቶም ኣብቲ ግሩፕ ዘለኹም። ኦኬ ፌቡ፣ ኣቐዲመ እዚ ዕድል እዚ ከፊትኪ ወፅዓ ናይዚ ህዝቢ እዚ፣ ድምፂ ናይዚ ህዝቢ እዚ ክተስምዒ፣ ዝኣክል ሰዓታት ወይ እውን ከምዚ ዝኣክል ህዝቢ፣ ድምፂ ናይቶም ውፅዓት ዓድታት ኮይንኪ ድምፂ ንክተስምዒ ግዜ ምሃብኪ ብጣዕሚ ኢና ነመስግን። ሽመይ ተኽሊት ገብረ ሊባኖስ እየ ዝበሃል። ዓደይ ከዓ ካብተን ግዳይ ኮይነን ዘለዋ ዓድታት ጸሊም ቃላይ ዝበሃል ዓዲ፣ ንኡስ ወረዳ ኣኽራን፣ ወረዳ ሰንዓፈ፣ ኣውራጃ ኣከለጉዛይ ማለት እዩ። ኩሉ ሓንቲ ኣያና ኣባድን ሃብትን ጀሚርካ ክሳብ እዞም ኣሕዋትና በዓል ሙሌ፣ ከምኡ እውን ሓድሽ ክገልፅዎ ዘምሰዩ እቲ ወፅዓ ናይዚ ህዝቢ እዚ ብዘይ ቀልዓለም ሓደ መዓልቲ ወይ ከዓ 3 4 ሰዓት ኣይኮነን፣ ዓመት ገሊፅካ ክውዳእ ዘይክእል ፀገም፣ መከራ ተሸኪሙ ዝኸይድ ዘሎ ህዝቢ እዩ። ምክንያቱ ናይ 23 ዓመት ፀገም እንተ ሕጂ ኣብዚ መደብ ተኸፊቱ ንዕለሉ ወይ ከዓ ንዝንትዮ ሃሊና ኮይና ቀሊል ኣይኮነን። ናይ 23 ዓመት ብመዓልታት ወይ ብሰዓታት ክትግምግምዮ ከለኺ፣ ኣብዚ ዘለናዮ ናይ ዴሞክራሲ ዓዲ ሙቐት እንተኮይኑና ወይ እዚ መዝጋን ወይ እውን ፊኒስትራ ከይከፈትና እንተ ንሰዓታት ፀኒሕና እንታይ ዓይነት ፅልዋ ኣብ ህይወትና የጋጥመና ንኩልናቶም ኣብ ምቾት መን እዩ ዝዛረብ ዘሎ ኢሎሞ? ተኽሊት እዩ ዝዛረብ ዘሎ። ተኽሊት ካብ እስራኤል ኢኻ? ሽመይ ተኽሊት ይበሃል። እወ፣ ዝነብሮ ካብ እስራኤል እየ። እወ። ሓራይ፣ ቀጽል ተኽሊት። ሽመይ ገሊፀ እንደገና እውን ክደግሞ ይኽእል እየ፣ ፀገም ዘሎ ኣይኮነን ዘይሰምዑኒ እንተ ሃልዮም። ደሓን እዩ፣ ቀጽል። ሓፈሻዊ እቲ ፀገም ናይዚ ህዝቢ እዚ ወይ ከዓ እዚ መከራ ናይዚ ህዝቢ እዚ በዚ ጨቋኒ ሽፍታ ስርዓት በፂሕዎ ዘሎ እዚ ኢልካ ገሊፅካ ዝውዳእ ኣይኮነን። ብመጠኑ ብከፊል ለማዓንቲ ተገሊፁ ኣሎ ማለት እዩ። ብመደብ ሒዝኩሞ እቶም ኩልኹም ኣብዚ መስሜዳ ወይ ከዓ ኣብዚ ናይ ውፅዓት ገዛ ይህን ይህን መበሃሃሊ ከፊትኩም ነዚ ህዝቢ እዚ ቀዳምነት ወይ ከዓ ቀዳማይ ኣጀንዳ ሰሪዕኹም እንተ ደኣ ቀፃሊ ተደጋጋሚ ከምዚ ዓይነት ግስጋስ ኣካይድና፣ ኣምላኽ ይፈልጥ ገለ ፍታሕ ክነምፅእ ንኽእል ኢና። ንሕና ግን ከም ህዝቢ ነዚ ግዳይ እዚ ን23 ዝኣክል ዓመታት ተሸኪምናዮ ክንከይድ ከለና ከቢድ ዝኾነ ቁስሊ፣ ከቢድ ዝኾነ ተፅዕኖ ዓብዩ ካብቲ ሃገር ማለት እዩ ኣጋጢሙና ንኸይድ ዘለና ሕብረተሰብ ኢና ማለት እዩ። ኩሉ ክግለፅ ኣምስዩ እዩ ማለት እዩ። ክሳብ ብፍላይ እዘን ኣርባዕተ ዓዲ ክሳብ ደቆም እንስሳ ሒዞም ንበረኻ ወፊሮም ኣብኡ ዝተረፉ ገዲፎሞም ዝኸዱ ንጋሽ ባርካ ነሮም እዮም ማለት እዩ። ምክንያቱ ህፃውንቲ ቆልዑ እዮም፣ እንስሳ ሒዞም ንበረኻ ምስ ከዱ ወለዶም ተገፊፎም ብሓይሊ ተፃዒኖም ኣብ ማእኸል ጎልጎል ተሪፎም ህፃውንቲ ቆልዑ ግዳይ ኮይኖም ዝቐነዩ ንዝተወሰነ ግዜ ዝበፅሐና ፀገም ኢና ህዝቢ ኢና ማለት እዩ ንሕና ማለት እዩ። ከምኡ እውን እዘን ዝበሃላ ዘለዋ ዓድታት ካብ እንስሳኦም ምዝማት ሓሊፍካ ክሳብ ህይወቶም ክሳብ ብከቢድ ብረት ይኹን ካልእ ጥኑሳት ኣሕዋትና ኣደታትና ይኹና ዋላ ኣሕዋትና ኣንስቲ ኣሕዋትና ከምኡ እውን ዓበይቲ ሽማግለታት ወለድና ብዝተፈላለየ በቲ ይኹን በቲ በዚ መፂኡ ዘይበሃል ኣፅዋር ተለብሊቦም ኣብ ማእኸል ጎቦታት ዝገደፍናዮም ወለዲ እውን ኣለውና ማለት እዩ። ናይ ኣምላኽ ተውህቦ ወይ ከዓ ባህርያዊ ተውህቦ ሞት ዘጋጠሞም ወለድና ይኹኑ ደቅና ወይ ከዓ ኣሕዋትና እውን ኣብ ዝሓለፍናዮ ከም ድሙ ኣብ ሸውዓተ ሸሞንተ እንዳተኸደምና ወይ ከዓ እንዳተጣየስና ንኸይድ ስለ ዝነበርና ባዕልና ወላ ሓደ ፀግዒ ወላ ሓደ ደገፍ ዘይብልና ኣብኡ ንዘጋጥመና ሞት ይኹን ካልእ ሕማማት ኩሉ ሓላፍነት ባዕልና ተሸኪምና ከም እንስሳ ወይ እውን ከም እምነት ዘይብሉ ሕብረተሰብ ናይ ጸሎት ይኹን ናይ ታቦት ይኹን ናይ ቤተክርስትያን ካልእ ካልእን ዘይብሉ ሕብረተሰብ ተቆጺሩ ማለት እዩ። ስኢልና ጉሒፍናዮም እዚ ኢልካ ቆጺርካ ዘይውድኡ ወለድን ኣሕዋትን ደቅናን እውን ኣለዉ ማለት እዩ። እዚ ከቢድ እዩ ብጣዕሚ። እዚ ቁስሊ እዚ ከምዚ ኢልካ ለሚ ክትገልጾ ምናልባት ኣብ ዓድና ኮይና ክንገልጾ ነርና እንተንኸውን ትንፋስ ናይ ዓድና እንተተሃረምና ወይ ከዓ እቲ ግዳይ ዝገበረና ስርዓት ተመሊስና ናብቲ ዓድና ንብሎ ወይ ባይቶና ንብሎ ተመሊስና ንዕለሉ እንተንኸውን ምናልባት እንተፈኾሰና ይኸውን። ሕጂ ግን መሊሱ እዩ እውን ዝሰቐየካ፣ ብጣዕሚ እዩ ከብድካ ዝበልዓካ ማለት እዩ። በቲ ይኹን በቲ ግን ፌቡ እንተ ደኣ ተጀሚሩ ነዚ ጉዳይ እዚ ናትና ኢልና እንተ ደኣ ሒዝናዮ ኩልና ንሕና ጉዳይና እዩ። ዓቕሚ ስኢንና፣ ዝሰምዓና ስኢንና፣ እተን ንፍትሒ ንቃለስ ኣለና ዝብላ ውድባት ይኹና ካልእ ኩሉ እንትንአን ንስልጣንን ስልጣን መን ጨበጠን ንዓዲ መን ቀዲሙ ኣተወን እንተዘይኮይኑ ኣበይ ኣሎ እቲ ውፁዕ ህዝቢ፣ እንታይ ዓይነት ወፅዓ ዝበፅሖ ህዝብታት ከሎ ወላ ሓንቲ ብዘይ ዝኾነ ይኹን ገምጋማት ኢሎም ዝጓየዩ ዘለዉ ክሳብ ዝኾኑ ተስፋ ቆሪፅና ኢና ማለት እዩ። ካብዞም ኣለና ዝብሉ ናይ ምንቅስቃሳት ይኹኑ ናይ ውድባት ንለውጢ ኢሎም ዝንቀሳቀሱ ዘለዉ ማለት እዩ። ምክንያቱ እንተ ደኣ 30 ውድባት ኣለዋ ንብል ኮይና እሞ እዘን 30 ውድባት እውን ካብ 5 ዓመት 6 ዓመት ንላዕሊ ዘሎ ምንቅስቃሳት ወይ ከዓ ኣወዳድባ ዝዓይነቱ እንተ ደኣ እንታይ ሃልይዎም ኮይኑ ንምንታይ እዮም ነዚ ህዝቢ እዚ ብልክዕ ድዮም ዘይፈልጥዎ ኮይኖም? ኣነ ንባዕለይ ኣብቲ ናይ ምንቅስቃሳት ናይ ለውጢ ወይ ከዓ ውድባት ኣለኹ ማለት እዩ። ንዛረበሉ ኢና። ወላ ሓንቲ ግን ንሕና ከም ዘረባ ኢና ደርቢናዮ ንኸይድ እምበር ወላ ሓንቲ ነቲ ንዛረቦ ወይ ከዓ ንሓቶ ዘለና ሕቶታት እውን ግቡእ መልሲ ይኹን ወይ እውን ቀዳምነት እቲ ህዝቢ ኣብ ምንታይ ደረጃ ኢሉ ከምዚ ሕጂ ጊስጋስ ንገብሮ ዘለና ወይ ከዓ እዚ ህዝቢ እዚ ዝሰምዖ ዘሎ ፀገማትና ከቃልሕዎ ዘይከኣሉ ምናልባት ዝተወሰና ገለገለ ማዕከናት ገዲፍካ ብዙሓት ማዕከናት ስለ ዘለዋ ንለውጢ ኢለን ዝተበገሳ ከቃለስዎ ዘይ ኣካላት እውን ኣለዉ ማለት እዩ። በቲ ይኹን በቲ ግን ክሳብ ሕጂ ንሕና ኣብ ወፅዓ ዘለና ህዝብና እውን መሰረቱ፣ ሃይማኖቱ፣ እምነቱ ኩሉ እንትንኡ ጠፊኡ ወላ ሓንቲ እምነት ዘይብሉ ሕብረተሰብ ኮይኑ ይነብር ክሳብ ዝሃለወ ምናልባት ከቢድ እዩ ክትገልፆ። ወለድና እውን ምናልባት ከም ወለዲ መጠን ህላውነት ናትና ወይ ከዓ ኣበይ ኣለና ንሕና ዝኣሎም ቀዳምነት ሰሪዖም እምበር ዝሓልፎ ዘሎ ሕልፈት ሕልፈት ከም ዘይኮነ በዚ ኣጋጣሚ ነዚ ኩሉ ዝከታተል ዘሎ ከመሓላልፍ ይፈቱ ማለት እዩ። በቲ ይኹን በቲ ግን ንሕና ዝኾነ ይኹን ናይ ዶብ ዝበሃል ፀገም የብልናን ማለት እዩ። እዚ ዓድታት እዚ ክሳብ 17 18 ዝኣክል ዓድታት ካብ ቀደም ካብ ሰብዓታት ተጀሚሩ እውን ንክልተ ውድባት እንዳኣንገደ ጀብሃ ይኹን ሻዕብያ እታ ሓንቲ ንግሆ ክትመፅእ ከላ ኣንጊዱ የፋንዋ፣ እታ ሓንቲ ምሸት ክትመፅእ ከላ ኣንጊዱ የፋንዋ። ኣያ ፅላል ኣደ ኮይኑ ኣብ ዝብፃሕ ዘብፅሖም ኣብዚ ሕጂ ኣብ ኣስመራ ተቆይቶም ጭርምራም መሬት እየን ወይ ከዓ መመሳመሲ ወይ ከዓ መምለሲ እግሪ ናይ ባድመ እዮም ዝብሉ ዘለዉ ብዙሓት ኣካላት ናይቲ ስርዓት ማለት እዩ። ብጣዕሚ እዩ ዘዘንፅወካ ማለት እዩ። ንተዓዛዘብካ ኣለና ማለት እዩ። ምናልባት እዚ ህዝቢ እዚ ዝደቀሰ ይመስሎም ይኸውን ወይ እውን ዝፀነተ ይመስሎም ይኸውን። ሓንቲ መዓልቲ ግን ደቂሱ ዝፀንሐ ተተኪሱ ቀሊል ክኸውን ኣይክእልን እቲ ግብረ መልሲ ማለት እዩ። ምክንያቱ ኣነ ከም ሰብ 13 ዓመት እንተ ደኣ ኣብቲ ውትህድርና ኢሳያስ ዘመሳመሶ ፀኒሐ ኮይነ ን13 ዓመት ዝኣክል ሓደ ወዲ ባድመ ዓደይ ባድመ እየ ዝብለኒ ኣብ ዝተፈላለየ ድፋዓት ኣየጋጠመንን። ወላ ሕጂ ኣብዚ ጅምላ እንተሓንፀፅ ዝብሎ ዘለና እውን ኣነ ወዲ ባድመ እየ፣ ባድመ ከዓ ንኤርትራ ኣትያ ስለ ዘላ በቲ ኣትያቶ ዘላ ክትከይድ ይደሊ እየ ዝብል ኣካል ኣይሰማዕኹን ማለት እዩ። ኣበይ ኮይኖም እዮም? ደቂ መን እዮም? ኣበይ ዝዓዶም እዮም? ኣበይ መበቆሎም እዮም? ባድመ ክትመፀና ኣለዋ። ዶብ ከዓ በቲ ናይ ተዋሂብና ዘሎ ሕጊ ክሕንፀፅ ኣለዎ ዝብሉ ዘለዉ ኣካላት ኣበይ ኮይኖም እዮም? ኣበይ ዝበቆሉ እዮም? ኣነ ይገርመኒ እዩ ማለት እዩ። ዘይተመለሰ ሕቶ እዩ ናይ ማለት እዩ። ስለዚ ብመሰረቱ ንሕና ናይ ዶብ ዝበሃል ፀገም የብልናን። መበቆልና ሸውዓተ ሸሞንተ ወለዶ ዘለዎ ዓድታት ዘለና ዓድታት ኢና። ናይ ዶብ ዝበሃል ፀገም የብልናን። እውን ዋላ ሓንቲ ለይቲ ኣብታ ናይ ኢትዮጵያ ትበሃል ዓዲ ከይዳ ሓዲራ ኣይትፈልጥን እያ። ብክብረት ተኸባቢርና ገገንዘብና ሒዝና ንነብር፣ ፈፍቅርና ሒዝና ንነብር ዝነበርና ናይ ዶብ ናይ ክልተ ሃገራት ተዳወብቲ ሕብረተሰባት ኢና ንሕና ማለት እዩ። ስለዚ በጃኻትኩም እቶም ዓይነት ዘለኩም ትማሊ እውን ንሰምዖ ዘምሰና ብጣዕሚ ዘደንፅወካ ከምኡ ዓይነት ኣተሓሳስባ ዘለና እሞ ከዓ ኣብ ፍትሒ ኣለና ንብል ሰባት፣ እንድዒ ወላ ሓንቲ ብምንታይ ኢና ክንገልፆም? ናይ ብሓቂ ድዮም ደለይቲ ፍትሒ? ይድንፅወካ እዩ ማለት እዩ። ፍትሒ ክትብል ከለኻ ንኩሉ ፀገማት ኣብ ማእኸል ዝገበረ ወይ ከዓ ቀዳምነት ሰሪዕካ ነቲ ፍትሒ ዘድልዮ ኣካላት ቀዳምነት ሂብካ እንተዝኸውን፣ ክንደይ ሰብ ምሰዓቦ ወይ ከዓ ኩልና እውን እቲ ዝብልዎ ዘለዉ ምደገምና ማለት እዩ። ንሱ ግን ኣይኮነን። ፌቨን፣ ብዙሕ ተዛረብና ማለት እዩ። ብዙሕ እውን ንዓኺ ሕማቕ ስምዒት ዝስማዓኪ ቃላት ክትሰምዒ ኣምሲኺ ማለት እዩ። ንኡ እንተደገምናዮ ወላ ሓንቲ ትርጉም ዘለዎ ኣይኮነን። ብዝተኻእለ መጠን ግን ኣነ ሕጂ ከመሓላልፎ ዝኽእል ብፍላይ እዞም ዓቕሚ ኣለና፣ ውድባት ኢና፣ ምንቅስቓሳት ኢና፣ ንፍትሒ ደው ዝበልና ኢና ዝብሉ ኣካላት ነዚ ህዝቢ እዚ ቀዳምነት እንተዝሰርሑ ዝያዳ ነቲ ፍትሒ ተቐላጠፈ ዝብል እምነት ኣለኒ ማለት እዩ። ምክንያቱ እንተ ደኣ ነቲ ውፅዕ ህዝቢ ኣያ ክትኮኖ ፈቲንካ ናይ ግድን ኢኻ ደላይ ፍትሒ ምዃንካ ተለሊኻ ፍትሒ ዝደሊ ሰብ ከዓ ክስዕበካ ማለት እዩ። ስለዚ ቀዳምነትና እንተንፈልጥ ወፅዓ ናይ ህዝብና ከዓ እንተንለሊ ፅቡቕ ምኾነ። ከምኡ ዓይነት ስጉምቲ እንተንወስድ ነቲ ዘባኸናዮ ግዜ እውን ለውጢ ምረኸብናሉ ይብል። በቲ ይኹን በቲ ግን ፌቨን በቲ ሒዝክኖ ዘለኽን ንስኻትክን ብፍላይ ደቂ ኣንስትዮ ደለይቲ ፍትሒ ኣሕዋትና ኩሉ ኣተሓሳስባኽን ሃገራዊ ዝኾነ ኣተሓሳስባ፣ ሕልና ዘለዎ ኣተሓሳስባ ክሳብ ዝኾነ ከመስግነክን እየ ዝፈቱ። ብዘይ ቀልዓለም ኩሉ ሰብ ፍትሒ ይደሊ እየ ዝብል ይኣምን እየ። ግን ኣየናይ እቲ ፍትሒ ዝደሊ ዘሎ ኣካላት ይተሓዋወሰካ ኣብዚ ሰዓት እዚ መልሓስ ጥራሕ ኮይና ንነብር ኣለና ማለት እዩ። ወፅዓታት ናይ ህዝብና ስለ ዘይኣለለና ማለት እዩ። ምክንያቱ ባድመ እንተ ንብል ሃሊና እዘን 17 ዓድታት እዚአን ከ ሓንቲ መዓልቲ ከልእለን ዝኽእል ውድብ ወይ እውን ምንቅስቃስ ዝብል ዓቕሚ ናይ ትንታነ ወይ ከዓ ናይ መግለፂ ዘለዎ ኣካል ነዘን ዓድታት እዚአን ክፅውዕን ኣይክእልን ወይ ኣብ ጀብሃ ዝነበረ ወይ ኣብ ህዝባዊ ግንባር ዝነበረ ኣብዘን ዓድታት እዚአን ተኣልዩ ተሓቂፉ ደጀኑ ኮይኑ ልክዕ ከም ዓላ ብዘይ ቀልዓለም ዓላ ካልኣይቲ ዓላ እያ ነራ። ብፍላይ እዚ ዝፅዋዕ ዘሎ ዓድታት 17 18 ዓድታት ማለት እዩ። ልክዕ ከምቲ ክብለኪ ዝፀናሕኩ ኣብ ዓላ ዝወዓሉ ብዝተፈላለየ መንገዲ ጠውዮም ኣብኣ እዮም ዝሓድሩ ማለት እዩ። ድሕሪ ዓላን ዝኸይዱ ዘሎ ዓድታትን እዮም ንሳሕል ደኪኖሞ ማለት እዩ። ኣብ ሳሕል ተደኪኖም ኣብ ሳሕል ጎቢዞም ኣብ ሳሕል ሰብኡት ኮይኖም ግን ነዚ ዓድታት እዚ እንተ ከምዚ ዓይነት ስዳ ዝፈድይዎ ሃልዮም ምናልባት ወለድና እውን ሽንቶም ነፂጎም ረጊሞም እዮም ቅድሚ ሕጂ። ንሕና እውን ዘይሕከኽ ፀሊም ታሪክ ተሸኪምና ንኸይድ ኣለና ማለት እዩ። ስለዚ ነቶም ተሪፎም ዘለዉ ኣሕዋትና እውን ዕድል መታን ክህብ እንተ ቀፃሊ ከም መደብ ተታሒዙ እውን ብሓንሳብ ስለ ዘለና ኣሕፅር ኣቢለ ኣነ ብከምዚ ዓይነት ክገልፅ ይፈቱ። ብጣዕሚ እየ ዘመስግን። እዚ ኩሉ ኣብዚ ዝከታተል ዘሎ ውፅዕ ህዝቢ ግን ንፈልጥ ኢና ኩልና 365 ጎዳጉዲ ዘእሰረ ወይ ከዓ ዝጨወየ ጎዳጉዲ ኣብ ውሽጢ ሃገር ኣለና ማለት እዩ። ኩሉ ህዝብና እውን ውፅዕ እዩ ንፈልጥ ኢና። ቀትሪ ኣብ ፀሓይ ለይቲ ኣብ ኣተሓይታ ዝነብር ህዝቢ ክሳብ ዝሃለወና ግን ምናልባት ኣብ ህድሞ ነሩ እንተዝኸውን እዚ ህዝቢ እዚ ከም ኩሉ ህዝብና ምበልና ን23 ዝኣክል ዓመት ኣብ መሸማዕ መሸማዕ እዩ ኮይኑ ዘሎ ብሰዓት እዚ። ግደፍ እቲ ተይንዳ ዝበሃል 23 ዓመት ኣይኮነን፣ 2 ወርሒ እውን ክፀንሕ ኣይክእልን እዩ። ንፈልጦ ኢና ኩሉ ተይንዳ ኣብ ውትድርና ዝነበርና ንፈልጦ ኢና። ብሕጂ ተይንዳ ኮይና ኢና ነቲ መግዛእቲ ሓሊፍናዮ። ተይንዳ እንታይ ምዃኑ ዘይፈልጥ ኣካል እውን የብልናን ማለት እዩ። ስለዚ ዘዝተቐደደት መሸማዕ፣ ዘዝተቐደደት ተይንዳ ብመሸማዕ እንዳሰፈዩ ክሳብ ሕጂ ኣብ ፀልማት ይነብሩ ኣለዉ ስድራና። ምናልባት ግዜ ክነውሕ ይኽእል እምበር ምጉሕ ኣይተርፈን እዩ። ኩልና ኣብዚ ንፍትሒ ደው ኢልና ዘለና ኣካላት ግን ብሽም ዝውፅዕ ህዝቢ እዚ ኢድና ሓፍ እንተበልና ይሓይሽ ይብል። የቐንየለይ ፈዱ። የቐንየልና ተኽሊት ሓወይ። ብጣዕሚ እዩ ድብል። ንምንታይ ደስ ድብል ከዓኒ ክፉታት ኮይና ንዛረብ ኣለና። ክሳብ ሕጂ ዝፀንሐ ካባይ ጀሚርካ ተዓፃፂና እኸሎ ክንከይስ ብምፅናሕና ተሃሲኹም ተሃሲና፣ እቲ ህዝቢ ከዓ ተሃስዩ። ድሕሪ ሕጂ ግን ንዝፍጠር ሃጓፋት ባዕልና ንባዕልና እናተዘራረብና ፀገምና ክንፈትሕ ኢና። ሰምሃር ነይረ፣ ሰምሃር ኣብ ኣኼባ ኣላ። ምናልባት ጓሊኖ እንድሕር ዕድል ክህበኪ ደሊ ክፀሓፍለይ ኢኺ። ናባኻትኩም ናብዞም ዘይተዛረብኩም ይሕዋት ዋላ እንተተዓፅያ እውን ክንቅፅላ ኢና። ግን ኣለና 2 ሰዓት። ኦኬ። ሄበን ሓፍተይ ኣነ ዶ ክኣቱ? ሓራይ ሓራይ ባትኩም ነብስኩም እንዳሰራርዓኹም ኣነ ስለ ደይብለኩም ዘሎ። ኦኬ ሕራይ ሄበን ሓፍተይ፣ ኣነ ስመይ ልኡል ሊበን ተስፋ ይበሃል። ዓዲ ሓስሓሶ ኣኽራን ማለቱ፣ ብቲ ናይ ቀደም ኣፀዋውዓ ወረዳ ሰንዓፈ፣ ብዚ ናይ ሕጂ ከዓ ንኡስ ዞባ ጾሮና ማለት እዩ።